ሶሪ ክቡራት ኣሕዋት፣ ኣውፂኦምና። እንታይ ንገብር? ኣውፂኦምና። እስኪ ቁሩብ ክንፅበዮም። ኦኬ፣ ቁሩብ መጸበይ ኢለ እትየያ። እዚኣ ናይ ሳሚ ብርሃን እያ። እዚኣ ሃይለ ዝበሃል ገጣሚ እያ፣ ወዲ ሰንዓፈ እዩ። ዜማ ይኹን ግጥሚ ንሳሚ ሂብዎ። ሳሚ ጽቡቕ ደርፊ እዩ ዝደርፍ። ድምፁ ጥዑም እዩ። ካብቶም ዓበይቲ ደረፍቲ እዩ። ግን ሰብ እታ ናቱ እኻ ትህቦ፣ ሰራቂ እዩ። ግን ሕጂ ነዛ ደርፊ እዚኣ ክደርፋ ከሎ ናተይ ኢሉ እዩ ደሪፍዋ። ኣጋጣሚ እቲ ግጥሚ ዝሃቦ ወዲ ሰንዓፈ ዜማ ተኣሲሩ፣ ማለት ብደርጊ ስለ ዝተኣሰረ፣ ኣይ ቲንክ ሳሚ መይቱ ይመስለኒ ኢሉ እዩ ከም ዝወፀ ኣይፈለጦን። ሕጂ ኩላ ናቱ ገይሩ ኣቕሪብዋ ሳሚ ኣብ ቃለ መጠየቕ። ደሓር እቲ ሰብ ኣብ ጋዜጣ እንታይ ጽሒፉ? ስመይ ኣጥፊኡለይ፣ ስመይ ኣጥፊኡኒ ኢሉ እዩ ጽሒፉ እቲ ወዲ ሰንዓፈ። ስመይ ኣጥፊኡኒ ኢሉ ምስ ጸሓፈ፣ እታ ትገርመኒስ ኢሉ፣ እቲ ደርፊ ናተይ እናሃለወስ ደቀይስ ናይ ሳሚ ኢለን ይስዕስዓሉ ኢሉ ጽሒፉ ነይሩ፣ ኣብ ናይ ብሕቲ ጋዜጣ ማለት እዩ። ኣብቲ ናይ ብሕቲ ናይ ጋዜጣ ኣብ ኤርትራ ተፈቒዱ ዝነበረ እዋን ማለት እዩ። ስለዚ እዛ ደርፊ ብጣዕሚ ረዚን ዝኾነ ግጥሚ፣ ረዚን ዝኾነ ሓሳብ እዩ ዘለዋ ማለት እዩ። እቲ ኣጎዛ ኣብ ሕብረተሰብና ወይ እቲ ብርሃን ናይ ደቂ ኣንስትዮ ኣብቲ ሕብረተሰብና ክሳብ ክንደይ ምዃኑ ገላጺት እያ ማለት እዩ እታ ደርፊ። ግን ሳሚ ነቲ ዝሃቦ ሰብ ግን ክሒዱ እዩ ኣቕሪብዋ። ስለዚ ከምኡ እውን ንቕድመና ነታ ደርፊ ክንፈልጣ ኢለ እየ ወሊዐያ ማለት እዩ። ኣጋጣሚ ከዓ እቲ ገጣሚኣን ወይ እቲ ፈጣሪኣን ከዓ ወዲ ዓድና ስለ ዝኾነ ክሳብ ብኣኮሎ ግዛይ ንዛረብ ዝሃለና ማለት እዩ። ስለዚ እምበኣር ኣብታ ጀሚረያ ዝነበርኩ ክቕጽል፣ ናይዞም ክልተ ተባዓት ኣሕዋትና ኣርእስቲ ሂበ እየ ኣትየ ማለት እዩ። እዛ ደቂ ኣኮሎ ግዛይ ንቕድሚት ሕለፉ፣ ኣኮሎ ግዛይ ንቕድሚት ንዑ ማለት እዩ። ሕጂ እንታይ እየ ክብል ደልየ ኣነ በዚ ኣጋጣሚ እዚ፣ ሕጂ ብሙስሊነት ዝዕወት ቃልሲ የለን። ሕጂ ኩሉ ተኩተሮ ኮይኑ እዩ። ብሙስሊነት ክኽየድ ዝጸንሐ፣ ብምሕባእ ክኽየድ ዝጸንሐ፣ ሕጂ ኩሉ ሰብ ተረዲእዎ እዩ። ቁስሊ ሓቢእኻ ከም ዘይተሓዊ፣ ጎዳዲእኻ ተዘይኮይኑ ሓቢእኻ ከም ዘይተሓዊ ኩሉ ሰብ ተረዲእዎ እዩ ማለት እዩ። ስለዚ ሕጂ ሰብ ኣብቲ ነናቱ እናተቐመጠ እዩ ማለት እዩ። ቅድሚ ሕጂ ግን ኣብ በቦታና ኣይኮንናን ጸኒሕና። ኣብቲ ሓቀኛ ዝኾነ ምስልና ኣይኮንናን ጸኒሕና። ክንሕሱ ኢና ጸኒሕና። ኣብ ሙስሊነትና ጸኒሕና። ዋጋ ኸዓ ከፊልና፣ ብዙሕ ዋጋ ኸዓ ከፊልና። ስለዚ እዚ ናይ ኤርትራውነት ሙስሊነት፣ እዚ ናይ ኤርትራውነት ዘይንስኻ ምምሳል እንታይ ዓይነት ዋጋ ኣኽፊልና፣ ዓድኻ ምሕባእ፣ ወረዳኻ ምሕባእ፣ ኣውራጃኻ ምሕባእ እንታይ ዓይነት ዋጋ ኣኽፊልዎ ነቲ ሕብረተሰብ ርኢናዮ ኣለና። ዋጋ ጥራይ ዘይኮነስ ዓዱ ለቒቑ ከም ዝጠፍእ እውን ገይርዎ ዘሎ ኢሳያስ ጥራይ ኣይኮነን። በዓል ኢሳያስ ዝፈጠርዎ ኣተሓሳስባን ዓሻ ዝተኸሎ ለባም ነይነቕሎ ዝበሃል ክኸውን ዘይግብኦ ኣብ ሕብረተሰብ ዝሰረጸ ነገራትን እዚን እዩ ነቲ ሕብረተሰብ ኣደዳ ስደት፣ ኣደዳ ጥፍኣት፣ ኣደዳ እስር ቤት፣ ኣደዳ ሞት ገይርዎ ዘሎ ማለት እዩ። ሕጂ እቲ ሕብረተሰብ፣ ብፍላይ እቲ መንእሰይ፣ ካብዚ ይወፅእ ኣሎ ማለት እዩ። ካብቲ ዓሻ ዝተኸሎ ለባም ነይነቕሎ ዝበሃል ካብዚ እናወፀ እዩ እቲ መንእሰይ። ሕጂ ናይ 60ታትን ናይ 70ታትን ተጋደልቲ ወላ ሓንቲ ዝቕይርዎ ሰብ የብሎምን፣ ወላ ሓንቲ ዝፃወትዎ ታራ ወላ ሓንቲ የለን። ሕጂ ንሶም እንተ ደኣ ለቢሞም፣ ክምርቑ ጥራይ እዮም ዝኽእሉ። ወላ ሓንቲ የብሎምን ክንየው። ገይሮም ድዮም ኣይገበሩን ኣብቲ መንእሰያት ዝነበርዎ እዮም ይግበሩ ይግበሩ። ሕጂ ወላ ሓንቲ፣ ትግራዋይ ሓውና ይበሉ ኣይበሉ፣ ኮሎጉዛይ ኣውራጃና ኣሕሊፍና ኣይንህባን ይበሉ ኣይበሉ፣ እቲ ናቶም ታራ ኣዝዩ ንእሽቶ እዩ። ስለዚ እንተለቢሞም እቲ ክገብርዎ ዝኽእሉ ክምርቑ ጥራይ እዮም ዝኽእሉ ማለት እዩ። ክንዮ ወላ ሓንቲ የብሎምን። ስለዚ እቲ መንእሰይ ግን ነቲ ነገራት፣ ክቕይሶ ዝኽእል ወይ ክልውጦ ዝኽእል ወይ ከዕርዮ ዝኽእል ንሱ እዩ ማለት እዩ። ስለዚ እቲ ክንከዶ ዝጸናሕና፣ ንኣውራጃና ጥራይ ዘይኮነስ ነታ ሃገር እውን ዘጥፈየ እዩ ማለት እዩ። ቀዳማይ ያዕቆብ ዝብልዎ እንተ ደኣ ሰሚዕኹሞ ካብዞም ምስሊም ኣሕዋትና ማለት እዩ፣ ብጋህዲ ማለት እዩ። ናይ ብሓቂ ከኣ እቲ ግሉጽነቱ የድንቖ። ኣብቲ ምሳይ ዝገብሮ ዝነበረ ክትዕ፣ እዞም ትግርኛ ትበሃሉ ኣብ ኢትዮጵያን ኤርትራን ዘለኹም ሓደ እንተ ደኣ ኮንኩም ንኣና ስግኣትና ኢሉ። ንኣና ስግኣትኹም ኢሉ። ብሓቂ ሓደ ንስኻ ንኣይ ተስግአኒ እኻ እንተ ደኣ ኢልካ፣ ጋህዲ ብጋህዲ ካብ ተሓቢኡ ሓወይ እኮ እኻ፣ ካብ ተሓቢኡ ኣሕዋትና እኮ ካብ ዝብለካ፣ ጋህዲ ብጋህዲ ናትካ ጥርናፈ ንኣይ የስግአኒ እዩ እንተ ደኣ ኢልካ፣ ጋህዲ ብጋህዲ ናይዚ ንጹር እዩ ማለት ኣይትጸልኦን ኢኻ። ሕጂ፣ ኣብቲ ኣውራጃታት ከኣ ልክዕ እዚ እዩ ክኸይድ ጸኒሑ። ስለዚ ኣኮሎጉዛይ እንተ ደኣ ተጠርኒፎም ንሽመትና ስግኣት እዮም፣ ንስልጣንና ስግኣት እዩ ተባሂሎም እዮም፣ ናይ ኢሳያስ መጋበርያ ክኾኑ ዝጸንሑ ገለ ቀጸላታት ናይ እቲ ሕብረተሰብ ኤርትራ ማለት እዩ። ገለ ቀጻላታት ሕብረተሰብ ኤርትራ ብቋንቋ ሓደ እናሃለኻ፣ ብባህሊ ሓደ እናሃለኻ ከለኻ፣ ብሃይማኖት እውን ሓደ እናሃለኻ ከለኻ፣ ግን እዚኦም ከምዚኦም እሞ ከምዚ ምእንትን ከይገብሩ ተባሂሉ ተኣኮሎጉዛይ ብስግኣት ተራእየ ኣብ ኤርትራ ማለት እዩ። ስለዚ ብስግኣት ስለ ዝተራእየ እዩ ሕጂ እቲ ወዲ ኣኮሎጉዛይ ብዙሕ ተጻብኦ ከጋጥሞ ዝጸንሐ። በዚ ወጻኢ እንተመጻእኻ ብምቅዋምካ ጥራይ ንኢሳያስ ትጽላእ። ብወገን ኤርትራ ዘሎ ህግደፍ ከኣ ሓደ ከባቢኦም ትበሃል። ሕጂ ብኹሉ እንተ ደኣ ትጥቃዕ ኮይንካ፣ ሓደ ዝኾነ ሓይሊ ኣለካ ማለት እዩ። ሓደ ሓይሊ ኣሎ ንኣኻ ዘይረኣየካ፣ ንኦም ግን ዝረኣዮም ሓደ ነገርስ ኣለካ። ምኽንያቱ ብኹሉ እንተ ደኣ ተጻብኦ ዝመጸካ ኮይኑ፣ ብኹሉ እንተ ደኣ ተቃውሞ ዝመጸካ ኮይኑሲ ኣለካ፣ ዝኾነ ነገርስ ኣለካ። ምኽንያቱ ንሓደ ትርጉም ዘይብሉ፣ ንሓደ ዋጋ ዘይብሉ፣ ንሓደ ዓቕሚ ዘይብሉሲ ክሳብ ክንዱ ተጻብኦ ኣይተምጸሉን ኢኻ። ንዒቃዮ ኢኻ ትኸይድ፣ ንዒቃዮ ኢኻ እውን ትሓልፍ። ሕጂ እዚ ሕብረተሰብ እዚ ግን፣ ዋጋ ዘለዎ ሕብረተሰብ፣ ከድምዕ ዝኽእል ሕብረተሰብ ምዃኑ እቶም ዝጻብእዎ ዘለዉ ምስክር እዮም ማለት እዩ። ሕጂ እዚ እናሃለዎ ከሎ እቲ ሓቂ ግን እዚ ወዲ ኣኮሎጉዛይ ግን እቲ ጸጋ ናቱ፣ ክፈልጦ ኣይጸንሐን። እቲ ጸጋ ናቱ ተቋጻጺሩ ነቲ ጸጋ ናቱ፣ ከስርሖ ኣይከኣለን ጸኒሑ ማለት እዩ። ስለዚ እንታይ እዩ ብኤርትራ እዚ ብደገ እዚ ዝተፈላለየ ነገር ክመጽእ ከሎሲ ዋይ ክብል ኣይጸንሐን እቲ ወዲ ኣኮሎጉዛይ። ኣብታ ናይ ኤርትራ ትበሃል ዓንከል፣ ኣብታ ናይ ኤርትራ ትበሃል ክቢ ኣብኣ እዩ ኮለል ክብል ጸኒሑ። ኣብኣ ኢና ኮለል ክንብል ጸኒሕና ማለት እዩ። ሕጂ እቲ ወዲ ኣከለጉዛይ ኣብኣ ኮለል ከኣ ኣብ ምንታይ ሓደጋ ኣውዲዳቶ፣ ኣብ ምንታይ ሓደጋ ኣውዲቓቶ ከኣ ርኢናዮ ኣለና ማለት እዩ። ስለዚ ነዚኦም ብቐዳማይ እዞም ክልተ መንእሰያት ኣሕዋትና ነዚ ተዓዚቦም፣ ነዚ ሪኦም እዮም ነዚ ስጉምቲ እዚ ወሲዶሞ ማለት እዩ። ስለዚ እቲ ንሕና 4 ዓመታት ክንከዶ ዝጸናሕና እውን ኣብቲ መንእሰይ ንምልዋጥ ዓብዪ እጃም ከም ዝነበረና፣ ዓብዪ ታራ ከም ዝነበረና እቲ ባይታ ባዕሉ ይምስክረሎ ማለት እዩ። ኣብ ውሽጢ እዚ 4 ዓመት እቲ ክንኮኖ ዝግበአና ኮይንና ድና እንተኢልና ኣይኮናን፣ ኣይንጀሃርን ኣይንፍክርን ኣይኮናን። ክንከውን ዘይከኣልና ከዓ እዞም ዓንተቦ ዝጠቀስናዮም፣ እዞም ኣብ ገዛና ዘለዉ፣ ኣብዛ ገዛና እውን ዘለዉ፣ ኣውራጃ ናይ ድሑራት፣ ኣውራጃ ትሕተ ሃገራዊ ተባሂሎም ዝተሰበኹ፣ ከምዞም እዞም ዓንተቦ ዝበልኩኹም ኣሕዋትና እናሃለዉ ግን በቲ ሰለስተ በካሊ ዝኾነ ሕማቕ ዝኾነ ኣተሓሳስባ፣ በቲ ሳሕላውን ኣዝመሪኖ ኣተሓሳስባ፣ በቲ ተዋሲብና ዝብልን፣ ንሕና ናይ መውስቦ ዓንቀጽ የብልናን። ኣብዚ ተዋሰብ፣ ኣብዚ ከይትዋሰብ ዝብል የብልናን። ግን መውስቦ ከዓ ኣውራጃ ኣይሸይጥን እዩ። ብመውስቦ ዓዲ ኣይትሽየጥን እያ። ብመውስቦ ወረዳ ኣይትሽየጥን እያ። ብመውስቦ እውን ሃገር ኣይሽየጥን እዩ ማለት እዩ። ሕጂ ትርእይዎም ኣለኹም እንታይ ይገብሩ ኣለዉ። ኣቦይ ገመቹ እዩ፣ ኣቦይ እንዳለ እዩ፣ ኣቦይ ጌታቸው እዩ እናበሉ ናይ ሃይለ ስላሴ ባንዴራ እናንበልበሉ እታ ዓዲ ንኢትዮጵያ ወይ ከዓ ናብ ፋኖ ወይ ከዓ ናብ ደርጊ ወይ ከዓ ናብ ዘርአ ያዕቆብ ክሸጥዋ እንታይ ይገብሩ ከም ዘለዉ ሲ ንሪኦምና ዘለና ማለት እዩ። ስለዚ ሰብ መውስቦ ብድላይ ይዋሰብ። ንሕና ንደቂ ኣከለጉዛይ ኣብዚ ተዋሰቡ፣ እዚ ከይትዋሰቡ ኢልና ዓንቀጽ ነቐምጠሉ ናይ መውስቦ የብልናን። ትግርኛ ትግርኛ እዩ ዝመስል፣ ትግራዋይ ትግራዋይ እዩ ዝመስል። ስለዚ ንሕና ናይ መውስቦ ተማጎቲ ወይ ናይ መውስቦ ተቓለስቲ ኣይኮንናን። ግን ነቶም ተዋሲብና ኢሎም ኣውራጃ ዝሸጡ፣ ወረዳ ዝሸጡ፣ ዓዲ ዝሸጡ ግን ክንቃለሶም ኢና። ክቐትሉና ካብ መፁ ከዓ ክንቅድሞም ኢና ንሕና እውን። ስለዚ በዚን ወዲ እዚን ኣብ ውሽጢ እዚ 4 ዓመት ክንኮኖ ዝግበአና ክንከውን ኣይከኣልናን ማለት እዩ። ካሊእ ምስዚ የተሓሒዘ ኣብ ውሽጢ እዚ 4 ዓመት ብዛዕባ እዚ መንነት ናይ ዘውራጃ፣ ብዛዕባ እዚ ክብሪ ናይ ዘውራጃ፣ ብዛዕባ እዚ ሕጊ እንዳባ ናይ ዘውራጃ ክንዛረብ ከለና ሓደ ዓብዪ ዝኾነ መርሕነት፣ ሓደ ዓብዪ ዝኾነ ቅርፂ ኣይፈጠርናን። እዚ ዘይምፍጣርና ከዓ እዞም ዝብለኩም ዘለኹ ሰባት ክሓልኩናን ክቆፂናን ስለ ዝፀንሑ እዮም። ምክንያቱ ዓሻ ዝተኸሎ ለባም ነይነቕሎ። ስለዚ ነቲ ዓሻ ዝተኸሎ ንክትነቕሎ ቀሊል መስዋእቲ ኣይኮንካን ተጥፍእ ማለት እዩ። ስለዚ ሕጂ ግን እቲ ሕብረተሰብ ወይ ብፍላይ ከዓ እቲ መንእሰይ በብቁሩብ ይርድኦ ኣሎ። ደሓር እቲ ኣብ 4 ዓመት ዝፀንሐ ተፃብኦ ከዓ ቀሊል ኣይኮነን። ክሳብ ጳጳሳትና እዮም ተፀሪፎም፣ ድንግል እናሃለዉ ወሊዶም ተባሂሎም፣ ክሳብ እቲ ኣውራጃና ሃንዛ ትበልዐሉ፣ ሕምባሻ ትበልዐሉ፣ ቅጫ ትበልዐሉ፣ ጣይታ ትበልዐሉ፣ ብዙሕ ምህርቲ ዝሕፈሰሉ ምድሪ ይኹን ባሕሪ ይኹን እናፈለጡ ግን ህበይ እውን ክትቅመጠሉ ዘይትኽእል ዓዲ እዩ ተባሂሉ ነቲ ኣውራጃ ንምንኣኣስ ቀሊል ኣይኮነን። ኣብ ውሽጢ እዚ 4 ዓመት ክንምክቶ ዝፀናሕና እቲ ተፃብኦ ማለት እዩ። ካብቶም ኣሕዋትና ካብታ ንሕና ዝወፃእናላ ማህፀን ከይተረፈ ነቶም ጓኖት ንምሕጋዝ፣ ነቶም ጓኖት ንምትብባዕ ክብሉ ከማንሲ እቶም ኣሕዋትና ንባዕሎም እውን ብዙሕ ዓዶም ከቋናፅቡ ሰሚዕናን ርኢናና ማለት እዩ። ግን ከምቲ ቀዲምና ዝበልናዮ ኣብቲ ደቂ ኣከለጉዛይ ግርህና ኣሎ፣ ወይ እቲ ንስኻ ዝኣመንካሉ ናይ ምትግባር ከተግብር ኣለኒ ናይ ምባል ባህሊ ስለ ዘሎ እቶም ሰባት እውን ኣኮሚኦም እቲ ዝኸድዎ ዝነበሩ ዕላማ ዘይኸውን ምዃኑ ምስ ፈለጡ ከዓ ኣብቲ መስመሮም ኣትዮም ከዓ ኣብቲ ንስለ ኣውራጃኦም ከዓ እቲ ዝግባእ ኣበርክቶ የበርክቶ ኣለዉ ማለት እዩ። ስለዚ እንታይ ዶ ጌርኩም ኢኹም ብጀካ ዘረባ ብጀካ ኣፍሲ እንታይ ዝገበርኩም ኣለኩም ወሪድኩም ዘይትቃለሱ ዝበሃል እውን ኣሎ። ሕጂ ወሪዱ ሰብ ክቃለስ እንተኮይኑ ስቕ ኢሉ ኣይኮነን ክቃለስ። ሕጂ ከምዚ ናይ ትማሊ ኣይኮነን። ገድሊ ኣብ ዓላ ጀሚርካ ተኾኪብካ ንሳሕል ንባርካ ምኻድ ኣይኮነን። ሕጂ ንጹር ዝኾነ ዕላማ ጌርካ፣ ንጹር ዝኾነ ማክሮ ኣውጺእኻ፣ ንጹር ዝኾነ ቻርተር ጌርካ እዩ ቃልሲ ዝካየድ እምበር፣ ሕጂ ከምቲ ናይ ትማሊ ብስምዒት ኣይኮነን። ሕጂ ክውረድ እንተ ደኣ ኮይኑ፣ ሜዳ ክውረድ እንተ ደኣ ኮይኑ፣ ብውሕድ ብውሕድ 90፣ ብውሕድ ብውሕድ 80 ሚእታዊት ክብሪ ኣኮለጉዛይ ኣብ ንቡሩ ዝመልስ፣ ንኣኮለጉዛይ ዘቐድም ስነ ሓሳብ ኣብ ወዲ ኣኮለጉዛይ ምስ ዝሰርጽ እዩ። ግን ከምዛ ዘይፈልጡና፣ ወሪድና ታንኪ ከም ዘይንትኩስ፣ ወሪድና መድፍዕ ከም ዘይንትኩስ፣ ወሪድና ቡምባ ከም ዘይንድርቢ፣ ወሪድና ብኳሌቲ ምስ ኣምሓራ ከም ዘይንጣማጠም ዝነበርና፣ እሞ ዘይትወርዱ፣ ብኣፍ ጥራይ ድኹም፣ ክንደይ ዓመት ገይርኩም ኣብ ዘረባ እዮም ዝብሉ። እዚ እውን ካብቶም ኣሕዋትና እዩ ዝመጽእ። ስለዚ ነቲ ብኩል ዝኾነ ስነ ሓሳብ ወይ ነቲ ዓሻ ዝተኸሎ ኣተሓሳስባ ነዚ ነቒልና ንኸነውፅእ ዓመታት ወሲድልና እዩ። ገና እውን ክወስደልና እዩ ማለት እዩ። ተዘይኮይኑ ወዲ ኣኮለጉዛይ ከይመውት ፈሪሑ ኣይኮነን ኣብቲ ሜዳ ወሪዱ ዘይተቓለሰ። ሜዳ ወሪዱ ክቃለስ እውን ፈቲኑ እዩ። ግን እቲ ሒዝዎ ዝነበረ ኣጀንዳ ግን ኣብታ ኤርትራ ዕንኪልል ዝብልን ኤርትራ ዘቐደመን ስለ ዝነበረ፣ ክሰልጥ ከኣ ኣይከኣለን። ኩሉ ውድባት ከኣ ተባታቲኑ፣ ሎሚ ውድብ ዝበሃል የለን ዳርጋ ማለት እዩ። ስለዚ እቲ ሎሚ ኣሎ ዝበሃል፣ እቲ ሕብረተሰብ ዝካትዐሉ ዘሎ፣ እቲ ኣውራጃ ዝብል ኮይኑ፣ እቲ ሃይማኖትን ዝብል ኮይኑ፣ ከምኡ ኸዓ ሓደ ብሩህ መጻኢ ዝበሃል ኣሎ። ኣብዚ እዩ ዘሎ እቲ ክትዕ ማለት እዩ። ስለዚ ኣብ ውሽጢ 4 ዓመት ብጀካ ምዝራብ ዝገበርኩሞ ነገር የለን ንዝብሉ፣ ሓደ ሕብረተሰብ ብኣተሓሳስባ እንተዘይተቐይሩ፣ ሓዊ ኣሰኪምካዮ፣ በቲ ንጽቡቕ ኢልካ ዘሰከምካዮ ሓዊ እውን ባዕሉ ንባዕሉ ክዋቕዐሉ ስለ ዝኽእል፣ ስለዚ መጀመርያ ብሓሳብ ኣብ ሓደ ክመጽእ ኣለዎ። ብሓሳብ ኣብ ሓደ ክመጽእ እንተኾይኑ ኸዓ ንፉዓት ካድራት ይደሊ፣ ንፉዓት ኣለይቲ እዩ ዘድሊ። ምናልባት ንሕና ካብቶም ቀዳሞት ዘይንፉዓት እውን ክንከውን ንኽእል ኢና። ካባና ዝነፍዑ፣ ካባና ዝሃጥሩ እውን ዘይመጹ ክኾኑ ይኽእሉ እዮም። ስለዚ ብኣተሓሳስባ፣ ብዕላማ ኣብ ሓደ ዘይመጸ ሕብረተሰብ፣ እሞ ኸዓ እቲ ንሱ ዝወድቀሉ ዕላማ ኸዓ ብውሕዱ ንሓደ፣ ብውሕዱ ንኽልተ ሰለስተ ወለዶ ብሰላም ከውሕስ ይኽእል እየ፣ ንኽንድዚ ዝኣክል ዓመታት ከውሕስ እየ ኢሉ እቲ ክመጽእ ዝኽእል ተጻብኦን ነቲ ተጻብኦ ከመይ ክስዕሮ ይኽእልን ቅሩብ ዘይኮነ ሕብረተሰብ ወይ ቅሩብ ዘይኮነ መንእሰይ ሒዝካ ሜዳ ኣይትወርድን ኢኻ ማለት እዩ። ስለዚ እዚ 4 ዓመት ነቲ መንእሰይ ወዲ ኣኮለጉዛይ ኣብ ኣተሓሳስባ ንምልዋጥና ክንሰርሕ ጸኒሕና። ስቲል እውን ገና ኣለዉ ዘይተለወጡ። እዞም ዝብለኩም ዘለኹ ገና እቲ ሳሕላዊ ኣተሓሳስባ ወይ ከዓ እቲ ኣዝመሪኖ ኣተሓሳስባ ወይ ከዓ እዞም ተዋሲብና ዝብሉ ማለት እዩ። እዚኦም ዝበከልዎ ብዙሕ መንእሰይ እዩ ጸኒሑ ማለት እዩ። ሕጂ እቲ ሳሕላዊ ንብል ዘለና፣ እቲ ሳሕላዊ ዝበሃል፣ ኣያታትና እዮም እቲ ሳሕላዊ ኣተሓሳስባ ተሰዊኦምሉ ወይ ከዓ በጃ ዝኸድዎ። ግን እቲ ሳሕላዊ ኣተሓሳስባ ጎድኑ ጎድኑ ነቲ ስነ ልቦና ናይ ወዲ ኣኮለጉዛይ ግን ጎዲእዎ እዩ ማለት እዩ። ሕጂ ኣብዚ እቲ ክብሪ ናይቲ ስውኣት ኣብ ቦታኡ ኮይኑ፣ ክብሪ እቲ ዝተኸፍለ ወይ ክብሪ እቲ ዝተኸፍለ ስንክልና ኣብ ቦታኡ ኮይኑ፣ ግን ከኣ ኣብ ውሽጢ እቲ ናይ ህዝባዊ ግንባር ይኹን ናይ ጀብሃ ክግምገም ዝግብኦ ነገራት ስለ ዘሎ እየ ማለት እዩ። ስለዚ ንሕና ሕጂ ከም ደቂ ኣኮለጉዛይ ሳሕላዊ ኣተሓሳስባ ጥራይ ኣይኮነን ዘድልየና። ብቐዳምነት ነቲ ናይ ሳሕላዊ ኣተሓሳስባ ዝዕቀብ እንተ ደኣ ኣልይዎ ኮይኑ፣ ዝኽበር እንተ ደኣ ኣልይዎ ኮይኑ፣ መጀመርያ እቲ ኩርናዕ ናይ ኣኮለጉዛይ እንተኾይኑ፣ እቲ ኣኮለጉዛይ ብቕድሚት እንተ ደኣ መጺኡ፣ ኢና ንእኡ እውን ከነኽብሮ ወይ ክኽበር ዘለዎ እንተ ደኣ ኣልዩ ከነኽብሮ ዘለና ማለት እዩ። ስለዚ እቶም ኣያታትና ልክዕ ክኽበሩ ዝግብኦም እዮም። ምስ ዝወደቐ እውን ኣይትማጎትን ኢኻ። ምስ ዝተሰውአ እውን ኣይትፃረፍን ኢኻ። ስለዚ ልዕሊ ኩሉ ግን ሳሕላዊ ኣተሓሳስባ ክንብል ከለና ንሕና እቲ ኣምልኾ ንውልቃውያን ኣተሓሳስባ ኢና ንማጎት ዘለና። ነቲ ኣምልኾ፣ ነቲ ወዲ ኣፎም ብርየ፣ ንሰንበሳ ሰራዊት ነብርየ ተባሂሉ ኣያታትና ወይ ከዓ ህዝብና ዘበርከቶ ኣበርክቶ ነብሪ ተዋሂቡ፣ ኢሳያስ ንኩሉ ከም ዝሰርሖ ጌርካ ከዓ ንኢሳያስ ኣንበሳ ተዋሂቡ ማለት እዩ። እዚታትና ሕጂ ንቃወም ዘለና እቲ ሳሕላዊ ኣተሓሳስባ ሓደ ኣምልኾ ናይ ኮነረላት ኣምላኽ ኣተሓሳስባ፣ ናይ ጀነራላት ኣምላኺ ኣተሓሳስባ፣ ንውልቀ ሰባት ኣምላኺ ኣተሓሳስባ፣ ናይ ምርሻን ኣተሓሳስባ፣ ናይ ምቕንፃል ኣተሓሳስባ፣ ነዚ ኢና እቲ ሳሕላዊ ኣተሓሳስባ ንብል ዘለና። ናይ ምስሉይ ኣተሓሳስባ፣ ናይ ወዲ ሃገረሰብ ናይ ምዃን፣ ወዲ ሃገረሰብ ምዃን ከም ሓደ ዘይረብሕ ሰብ ገባር ደንባር እናበልካ ዝግበር ኣተሓሳስባ፣ እዚ ኢና እቲ ሳሕላዊ ኣተሓሳስባ ንብሎ ዘለና ማለት እዩ። ካብ ስነ ምግባር ሕብረተሰብ ኤርትራ ዝወፀ ኣተሓሳስባ እዩ እቲ ሳሕላዊ ናይ ኮሚኒዝም ኣተሓሳስባ ማለት እዩ። ሕጂ ናይ ኮሚኒዝም ኣተሓሳስባ ከዓ ምስ ስድራኻ እዩ ዘባእስ፣ ምስ ሃይማኖትካ እዩ ዘባእስ፣ ምስ ዓድኻ የባእስ፣ ምስ ኣዴኻ ኣቦኻ የባእስ፣ ምስ ሓትነኻ ምስ ኣኮኻ የባእስ፣ ምስ ሓውቦኻ ምስ ኣሞኻ የባእስ። ብኣቢሉ ምስቲ ናይቲ ሕብረተሰብ ክብርታት ዝበሃል ምስ ዓበይቲ ዓዲ የባእስ፣ ምስ ምሁራን የባእስ። ስለዚ ምስ መራሕቲ ሃይማኖት እውን የባእስ ማለት እዩ። ስለዚ እቲ ሳሕላዊ ኣተሓሳስባ ክንብል ከለና ኣንጻር ሕብረተሰብ ኤርትራ ስለ ዝኾነ ኢና። ኣንጻር ክብርታት ኤርትራውያን፣ ብፍላይ ከዓ ኣንጻር ክብሪ ኣውራጃ ኣከለ ጉዛይ ስለ ዝኾነ፣ ስለዚ እዚ ክሰዓር ኣለዎ ኢና ንብል ዘለና። ስለዚ ፈሊና ሳሕላዊ ኣተሓሳስባ ከነቐምጦ ከለና፣ ስለቲ ምእንቲ ኤርትራ ዝተኸፍለ መስዋእቲ ወይ ምእንቲ እታ ሃገር ዝተኸፍለ መስዋእቲ ኣይኮንናን ንጻባእ ዘለና። ሕጂ እቲ መስዋእቲ እንታይ ኣምጺኡልና፣ እንታይ ረኺብናሉ ክንግምግሞ እንዲና ዝግበአና። ግን እቶም ሰባት ካብ ገዛኦም ክወፁ ከለዉ ግን በቲ ዝነበረ ናይ ስርዓታት ኢትዮጵያ መግዛእቲ ሕብረተሰብ ኤርትራ ኣነ ተሰዊአ ነቲ ህዝቢ ግን ሓራ ከውፅአ እየ ዝብል ክንደይ ንጹህ ኣእምሮ ዝነበሮ ተጋዳላይ ስለ ዘለዎ፣ ኣነ ምስ ስዉእ ክበኣስ ኣይደልን እየ። ኣነ ንስዉእ ክጸርፍ ኣይደልን እየ። ስለዚ ጻብጻብ ናተይ፣ ምጽብጻብ ናተይ ምስቶም ህሉዋት ዘለዉ ካብ መጀመርያ ተንኮለኛታት ክሳብ ሕጂ ብተንኮል ዝቕጽሉ ዘለዉ፣ መብዛሕትኦም እውን እቶም ተንኮለኛታት እዮም ኣትዮም እውን ሓቂ እንተመጺና። ተተንኮለኛታት እዮም ኣብቲ ዓራርብ ኢሳያስ ጸፍጺፍዎም ጸኒሑ። ኣብ ዓራርብ ተጻፋጺፎም እዮም ጸኒሖም። ዘይንፈልጦም ኢና ኣብቲ 95፣ 94 ተርኢናዮም ሲ ዘይንፈልጦም ሰባት እዮም መጺኦም። ሕጂ በዓል ሃይለ መንቆርየስ፣ በዓል እዚ ዓንደ ብርሃን ዝበሃሉ፣ በዓል እዚ ኣምባሳደር ዘሎ፣ በዓል ኬንያ፣ ኣብዚ ጃፓን ዘለዉ፣ ዋ መን ይፈልጦም ነይሩ? እዚኦም ኣይንፈልጦም፣ ሰሚዕናዮም ኣይንፈልጥና። ሕጂ ገሊኦም ኣብቲ ኲናት ብልክዕ ዝፈርሒኦም፣ እሞ ካብ ፈርሑስ በቃ እንታይ ደኣ ክንገብሮም፣ በቃ ኣካሊእ ከድምዑ ስለ ዝኽእሉስ በቃ ንዓራርብ ምለስዎም ዝተባህሉ እዮም መብዛሕትኦም። ገሊኦም ባዕሎም ጥይት ኢዶም ዝወቕዑ ከምኡታት እዮም መብዛሕትኦም። ብጣዕሚ ከዓ ተንኮለኛታት እዮም ማለት እዩ። ስለዚ መብዛሕትኦም እቶም ተንኮለኛታት እዮም እውን ኣትዮም። ብሓቂ እቶም ናብ ደርጊ ኢድካ ምሃብ ከም ነውሪ ዝሓስቡ ዝነበሩ ግን ወላ ብድሕሪቶም እውን ብጥይት እናተወቕዑ ኣባይ እዮም ተሰዊኦም ማለት እዩ። ስለዚ እዚ ኢና ክንሪኦ ዘለና። ስለዚ እቶም መንእሰያት ምስ ስዉእ ኣይኮንኩምን ክትጻጸቡ ዘለኩም፣ ምስ ስዉእ ኣይኮንኩምን ክትማጎቱ ዘለኩም። ምስቶም ብህይወት ዝመጹ ንኣኹም ዘሰደድኹም፣ ኣኹም ስዉእ ኣየሰደደኩምን፣ ንኣኹም ስንኩል ኣይኮነን ኣሰዲድኩም፣ ኣሰዲዶምኹም ዘለዉ ብህይወት ኣለዉ ማለት እዩ። ሕጂ ምስቶም ብህይወት ዘለዉ እዩ ክኸውን ዘለዎ እቲ ሞጎት፣ ምስቶም ብህይወት ዘለዉ እዩ ክኸውን ዘለዎ እቲ ግጥም። ደሓር ነቲ ዓመፀኛን ወይ ነቲ ተንኮለኛን ፓርቲ ንምእላይ ከዓ ኣብ 7 ዓመት 3000 ሰብ ካብ ተሰውአ፣ 3000 ምሁር ካብ ተቐትለ፣ ስለዚ ተጋዳላይ እውን ንኹሉ ብኣልማማ ሓደ ጸማም ተጋዳላይ ከም ዝነበረ ጌርካ ምቕራብ እውን ቅኑዕ ኣይኮነን ማለት እዩ። ኣብ ውሽጢ 7 ዓመት 3000 ምሁር ዝቕተል እንተ ደኣ ኮይኑ፣ ኣብ ምቕታል ከኣ ሰዓርን ተሰዓርን ኣሎ ማለት እዩ። ከምዚ ናይ ኩዕሶ ማለት እዩ። ኣብ ኩዕሶ እውን ክስዕር ኢልካ ኢኻ ትኸይድ። ስለ ዝተሰዓርካ ግን ጸማም ኢኻ ኣይትበሃልን ኢኻ። ስለ ዝተሰዓርካ ግን ደንቆሮ እንዲኻ ኣይትበሃልን ኢኻ። ስለዚ ብኸምዚ ኢና ክንሪኦ ዘለና። ስለዚ እቲ መጎትና እቶም መንእሰያት ምስቲ ገርሂ ተጋዳላይ ወይ ምስቲ ግዳይ ዝኾነ ተጋዳላይ ወይ ምስቲ ስዉእ ዘይኮነ ክኸውን ዘለዎ እቲ መጎት ምስቶም ብህይወት ዘለዉ ማለት እዩ። ካልኣይ እቲ ሳሕላዊ ኣተሓሳስባ ብኸፊል ናብቲ መንእሰይ እውን ኣስሪጾሞስ ትግራይ ከይዱ ዝቐትል ዘሎ ሕጂ ተጋዳላይ ኣይኮነን። ተጋዳላይ ኣዛዚ መምርሒ መውፅኢ እምበር፣ እቲ ዝቐትል ዘሎስ እቲ መንእሰይ እዩ ማለት እዩ። ስለዚ እቲ መንእሰይ እውን እንታይ እዩ ደኣ ክገብር ነይርዎ እንድሕር ኢልና፣ ልክዕ ከምቲ ኣብ ሳሕል ዝማጎት ዝነበረ ተጋዳላይ፣ እዚ ውድብ እዚ ሕጂ እንተዘይተቃዊምናዮ ጽባሕ ንግሆ እዚን እዚን ክፈጥር ኢሉ ዝማጎት ዝነበረ ተጋዳላይ ደቂ 25 ደቂ 30 ዕድመ እዮም ነይሮም ማለት እዩ። ስለዚ እቲ መንእሰይ እውን ጥራይ ነቲ ተጋዳላይ ዝፈጸሞ ምጽብጻብ ጥራይ ዘይኮነስ፣ እቲ ክዋስኦ ዝግብኦ ታራ፣ እቲ ክሰርሖ ዝግብኦ ታራ ከዓ ክሰርሕ እዩ ዘለዎ። ስለዚ ሓደ ወለዶ ዘባላሸዎ ሓደ ወለዶ እዩ ዝቕይሮ እምበር፣ ነቲ ዘባላሸዎ ወለዶ እናኸሰስካ ኣይኮንካን ትቕጽል። ስለዚ ሓደ ወለዶ ዘባላሸዎ ፖለቲካ ሓደ ወለዶ እዩ ዝቕይሮ። ሕጂ ካብ 91 ክሳብ ሕጂ ክንደይ ኮይኑ ኣሎ? 30 ዓመት ኮይኑ ማለት እዩ። ልክዕ 30 ዓመት ሕጂ ማለት እዩ። ስለዚ እቲ ንናጽነት ንሓርነት ተባሂሉ ዝተኻየደ ቃልሲ 30 እዩ። ድሕሪ ናጽነት ከዓ 30 እዩ ዘሎ ማለት እዩ። ስለዚ እንታይ እዩ ኩሉ ተኣሳሲሩ ስለ ዝኸይድ እየ ንኩሉ መብርሂ ክህበሉ ዝደሊ ዘለኹ። እምበኣር እዞም ክቡራት ተባዓትን መንእሰያትን ኣሕዋትና ኩልና ኣሰሮም ኢና ክንጓዓዝ ዘለና። ስለዚ ብሕጂ ንሕና ክንዕምፅ የብልናን፣ ክንሰርቕ የብልናን፣ ክንሕሱ የብልናን። ንሕና ዝሰራሕናዮ ግን ንሕና ሰሪሕናዮ ክንብል ኣለና። ኣብዛ ዓለም ትርእይዎ ኣለኹም። ዘይሰርሑ ከማን ሰሪሕና ዝበሃለሉ ዓለም እዩ ዘሎ። ዘይገበሩ ከማን ጌርና ዝበሃለሉ ዓለም እዩ ዘሎ። ካልኦት ዝሰርሕዎ ከማን ሰሪቅካ ኣነ ሰሪሐዮ ምባል ከማን ኣሎ። ንስኻ ዝሰራሕካዮ ግን ኣነ ሰሪሐዮ ትብል። ኣንጻር ኢሳያስ ዝጽዋዕ ኣኼባ 100 ሰብ እንተ ደኣ ኮይኖም፣ እቶም ኣብቲ ኣዳራሽ ዝተረኽቡ 1000 ሰብ እንተኮይኖም ኣብቲ ኣዳራሽ ዝተረኽቡ፣ እቶም 900 ደቂ ኣኮሎ ጉዛይ እንተኮይኖም፣ ደቂ ኣኮሎ ጉዛይ ተኣኪብና በዚ ዕለት ዕለት እዚ 10 ሚእታዊት ከዓ ኤርትራውያን ነይሮም ኢልካ ከማይ ጌርካ ኢኻ እታ መልእኽቲ ከተመሓላልፋ ዘለካ? ስለ ውፁዕ ህዝቢ ትግራይ በዚ ኣጋጢምዎም ዘሎ ጸገም ክንድዚ ንኸውን ደቂ ኣኮሎ ጉዛይ ሰልፊ ወፂእና ክትብል ኣለካ። ስለዚ ሕጂ ደቂ ኣኮሎ ጉዛይ ኩሉ ብኣኮሎ ጉዛይ ክኸውን ኣለዎ እቲ ስራሕ ኢና ንብል ዘለና። ስለዚ ኣብ ጎኒ ተጋሩ ኣለና ክንብል እንተኮይንና ደቂ ኣኮሎ ጉዛይ፣ ደቂ ኣኮሎ ጉዛይ ኣብ ጎኒ ተጋሩ ኣለና ክንብል ኣለና። ስለዚ እታ ኤርትራ ትበሃል ጽባሕ ንጻባጸበላ ምስቶም ኤርትራውያን። ተዘይኮነ ግን ንሓሙሽተ ከነሐጉስ፣ ን10 ከነሐጉስ፣ ነቶም 10፣ ነቶም 5 ሚእታዊት ስለቲ ፍትሓውያን ምዃኖም፣ ከምቲ ንሕና ፍትሓውያን ንኸውን ዘለና፣ ፍትሓውያን ብምዃኖም፣ ቁኑዓት ብምዃኖም ክምስገኑ እዩ ዝግብኦም። ግን ንዘየለ ኤርትራዊ፣ ኤርትራዊ ምሳና ውዒሉ ክትብል፣ ንስኻ ብዘዋጻእኻዮ ገንዘብ ኤርትራውያን ኣዋጺእናዮ ክትብል። ስለዚ ጽባሕ መጺኦም ንሕና ኢና ንቃወም ነርና ክብሉኻ እዮም። ዋ፣ ንሕና እባ ንቃወም ነርና። ኣልዕል ኣቢልካ ንሕና ኢና። ምኽንያቱስ ኣኮሎ ጉዛይ ኢና ንቃወም ነርና እንተ ደኣ ኢልካዮ ኣበይ ኣሎ? ኩሉ ኤርትራ እዩ ዝብል። ኩሉ ኤርትራዊ ስለ ዝብል ንሕና ተቃወምቲ ኢና ነርና እዩ ክብለካ እውን እዚ ሕጂ ደጋፊ ዘሎ ማለት እዩ። ምክንያቱ እቲ ኤርትራዊ ናይ ምስልባጥ ባህሊ ኣለዎ። ብጣዕሚ ናይ ምስልባጥ ባህሊ ስለ ዘለዎ፣ ጽባሕ እውን እዚ ኩሉ ክትከዶ ዝጸናሕካ ንስኻ ንኣኻ ከዋጻጸካ ይኽእል እዩ። ንኣኻ ሪጀክት ኢሉ ንኣኻ ክረግሐካ ይኽእል እዩ። ከዋጻጸካ ይኽእል እዩ። ከም ዘይነበርካ ክገብረካ ይኽእል እዩ። ስለዚ ንጹር ብንጹር ክኸውን ኣለዎ። ግን ክንዕምፅ የብልናን፣ ክንዕብልል የብልናን፣ ክንሕሱ የብልናን፣ ክንሰርቕ ጥራይ የብልናን። ንሕና ዝገበርናዮ ግን ጌርናዮ ክንብል ኣለና። 90 ሚእታዊት፣ 80 ሚእታዊት ንስኻ ዝሰራሕካዮ ንህለው ተጋሩ ኣሕዋትና፣ ኤርትራውያን ኣሕዋትና ጎንና ኣለዉ ይብልካ ኣለዉ። እቲ ራሻይዳ ሲ፣ እቲ ራሻይዳ በቃ ኣብኡ ተጸብጺቡ፣ ወላ ተጋሩ ኣሕዋትና እውን ነቲ ራሻይዳ ኣብኡ ጸብጺቦም፣ ኤርትራውያን ኣሕዋትና ዝሓገዙና ኣብ ጎንና ኣለዉ ይብልካ ኣለዉ። ነቲ ራሻይዳ ሰብ ኣእትዮሞ ኣለዉ። ግደፍ ዶ ክንዲ ትግራዋይ ክጣበቕሲ ክንዲ ኤርትራዊ ተጣቢቑ ዘይፈልጥ ራሻይዳ። ሓደ ስዉእ የብሉ፣ ሓደ ስንኩል የብሉ፣ ምንም፣ ምንም፣ ምንም። ናይ ኤርትራ ስነ ልቦና ዝበሃል ኣብ ህዋሳቱ ዳህሲስካ ዘይርከብ ሕብረተሰብ፣ ተጋሩ ኣሕዋትና እውን በቲ ቋንቋ ናትና ኤርትራውያን ኣሕዋትና እዮም ክብሉ ዝውዕል ዘለዉ። ስለዚ ቅድሚ ሕጂ ገሊጽናዮ ነርና። ኣብዚ ዴንቨር 10,000 ዶላር ንስደተኛታት ኤርትራውያን ከነዋጽእ ከለና፣ 58 ሰብ ደቂ ኣከለጉዛይ እዮም፣ 60 እዮም እቶም ሰብ። ክልተ ደቂ ካሊእ ኣውራጃ ማለት እዩ። እዚ 10,000 ንኤርትራውያን ስደተኛታት ዝተዋጽአ ካብዚ ኤርትራውያን ዘዋጽእዎ እዩ ተባሂሉ። ግን ኣከለጉዛይ እዮም ኣዋጺኦሞ ዘለዉ። እዚ ኢልካ ንኽትዛረብ ከማን ኣየፍቅደልካን እዩ ተወዲ ኣከለጉዛይ። ተወዲ ኣከለጉዛይ ባዕሉ ዘየፍቅደልካ እኮ። ደሓን ደሓን ናይ ኤርትራውያን ንበሎ እዩ ዝብለካ። ከምኡ እንተበልና እዩ ዝሓይሽ እዩ ዝብለካ። እንታይ እንተኢልካዮ እቶም ኤርትራውያን ምእንትን ክመፁ እዩ ዝብለካ። እዚ እዩ ሕጂ ተወዲ ኣከለጉዛይ ሰላማዊ ሰልፊ እዩ ዝገብር፣ ገንዘብ እዩ ዘዋፅእ፣ ገንዘብ ከዓ የዋፅእ እምበር ገንዘብ ከዓ ዘየከፋፍል። ትዕዘቡ ዶ ከምዚ ኣብ ምክፍፋል ከዓ ዘይኣቱ ተወዲ ኣከለጉዛይ፣ ዝኾነ ባህሊ ኣሎ ተወዲ ኣከለጉዛይ። ኣየከፋፍልን። ኣብዚ ናይ ኮፍ ኢልካ ትበልዐሉ ስራሕ ከዓ ዘይኣቱ ተወዲ ኣከለጉዛይ። መብዛሕትኡ ተወዲ ኣከለጉዛይ ኣብዚ ፅዒርካ ዝብላዕ እምበር ኣብዚ ናይ ተርሞስሞስ ስራሕ ከዓ ዘይኣቱ። ኣብዚ ናይ ሸፈጥ ስራሕ ከዓ ኣብዚ ናይ ሰብኣዊ መሰላት ዶ ኣብዚ ገለ ዶ ብስም ህዝቢ ምሽቃጥ ዶ ብስም ህዝቢ እናሸቀጥካ ገንዘብ ምውሳድ ኣብ ከምዚ ከዓ ዘይኣቱ ተወዲ ኣከለጉዛይ። ኣብቲ ምውፃእ ገንዘብ በቃ ካብ ነብሰይ ጀሚርካ ልቡእኻ ተጥፈአሉ ነቲ ሰብ እናደወልካ፣ ኣታ ከምዚ ዝበለ ፅጉም ኣሎ፣ በጃኹም እባ ነዋፀሉ፣ ከምዚ እባ ንግበር እዩ ዝብለካ። ሽዑ እቲ ሰልዲ ናበይ ትሰዶ? ናብ ደቂ ካሊእ ኣውራጃታት ትሰዶ። እቶም ዘከፋፍሉ ደቂ ካሊእ ኣውራጃታት፣ ገንዘብ ዝህቡ ከዓ ንደቂ ኣከለጉዛይ። ስለዚ ኣብቲ ምክፍፋል ዘይትረኽቦም፣ ኣብቲ ብስም ሰብኣዊ መሰላት ዶ ገለ ዶ ኢሎም ኣብኡ ኣይኣትውን እቶም ደቂ ኣከለጉዛይ እንተርኢኻዮም። ኣብቲ ጉልበትካ ኣጥፊእኻ፣ ኣብቲ ኣእምሮኻ ኣጥፊእኻ፣ ኣብቲ ብትኽክል ትኽክል ጸብጻብካ ብቕንዕና ተረክበሉ፣ ኣብ ከምኡ ስራሕ እዮም ዝዋፈሩ ደቂ ኣከለጉዛይ እንተሪኢኹሞም። ሕጂ ኣብ ዩኒስኣር እንድሕር ኢልኩም፣ ኣብ IRC እንድሕር ኢልኩም፣ ኣብዚ ቀይሕ መስቀል እንድሕር ኢልኩም፣ ኣብ ሰብኣዊ መሰላት እንድሕር ኢልኩም፣ ኣብዚኣ ክሳብታ ዝተወሰነ እዋን 6 ወርሒ ድዩ ገለ ኩንትራት ትሰርሕኻ። ቀዋሚ እንድሕር ፈሪምካ፣ እዋይ ኣብኡ ዘሎ ስራሕ ክጥዕም፣ እዋይ ክጥዕም፣ ፈቲነያ ኣነ ኣብቲ ሽመልባ ማለት እዩ። ወላ ሓንቲ ናይ ሓሶት ጸብጻብኻ ተረክብ። ርኢናዮ ኢና ስለ ዝነበርናዮ እቲ ስራሕ፣ ንሕና ናይ ሓሶት ጸብጻብ ነረክብ ዶ ነርና? ብቕንዕና ዶ ንሰርሕ ነርና? ደሓን እቲ ብሽመልባ ዘሎ ሰብ እዩ ዝፈርደና። ግን እቲ ስራሕ ከም ዝረኣናዮ፣ ሱጋ ናይ ሓሶት ጸብጻብ ተረክብ። ብጣዕሚ እዩ ዝገርመኒ ነይሩ ኣነ። እቲ ንብረት ካብ ደገ ምስ ተሰልዐ፣ ካብ ኣዲስ ኣበባ ክሳብ ኣብታ ሽመልባ ዝበጽሕ እናተሰረቐ እዩ ዝመጽእ። ሕጂ እዚ መን እዩ ዝሰርቆ ይመስለኩም? መንግስቲ ኢትዮጵያ ኣይኮነን ዝሰርቆ። መንግስቲ ኢትዮጵያ ኣይኮነን ዝሰርቆ። ኣብቲ ስራሕ ዝተመደቡ፣ ኣብቲ ስራሕ ዝተመደቡ ሰባት ካብ ላዕሊ ክሳብ ታሕቲ ሕቖ እዮም ዝህቡኻ። ኣብ በዓል ኬንያ እንተኸይድኩም እሞ ኣብኡ ፍሉይ እዩ። ኣብኡ እሞ ከዓ ፍሉይ እዩ። ንሱ ፍሉይ እዩ። ኣብቲ ዓዲ ዘሎ ኮራፕሽን ፍሉይ እዩ። ቢዝነስ እዩ። እዚ ዩኒስኣር ዶ፣ ኣይኣርስ ዶ፣ ዞኣ ዶ፣ ቀይሕ መስቀል ዶ፣ ሰብኣዊ መሰላት ዶ፣ እዚ ቢዝነስ እዩ። በዓል ካናዳ ከም ኣብዚ በዓል ኬንያ ሓደ ቢዝነስ፣ ዓብዪ ቢዝነስ እዩ። ሕጂ እቶም ደቂ እኮሎ ጉዛይ ይሪኦምስ ኣብ ከምዚ ዘይኣትዉ፣ እቶም ምሁራት ደቂ እኮሎ ጉዛይስ ኣብቲ ካሊእ ስራሕ እዮም እምበር ኣብ ከምዚ ዘይሪኦም ጠቕላላ ኣይትረኽበሎምን ኢኻ። ይህልዉ ሓደ ክልተ ኣይሰኣኑን ይኾኑ እዮም፣ ግን ኣብ ከምኡ ዘይትረኽቦም። እቶም ካልኦት ኤርትራውያን ኢኻ ኣብ ከምኡ ትረኽቦም። ወላ ኣብዚ ሚድያ እንተሪኢኹም በልቺ፣ መዓት ኢኻ ትርኢ፣ መዓት ድራማታት ኢኻ ትርኢ። ካብቶም ካልኦት ከባቢታት ሲ መዓት ድራማ ትርኢ። በቃ ብስም ህዝቢ ትግራይ ህጂ ብዙሕ ኢኻ ትርኢ ኣብቶም ካልኦት ኤርትራውያን። ስለዚ እምበኣር እንታይ እዩ ዝብል ዘለኹ፣ ኣብ ኤርትራ እቲ ስነ ልቦና ይፈላለ እዩ። ተተሓሳስባና ሲ ወላ እቲ ቋንቋና ሓደ እዩ፣ ልክዕ እቲ ባህልና እውን ሓደ እዩ። እቶም ትግርኛ ተጋሩ ኢና ልክዕ፣ ግን ኣብቲ ኣተዓባብያን ኣብቲ ፖለቲካዊ ኣተሃናንፃን ንፈላለ ስለ ዝኾንና፣ ብሓቂ ፍልልይሲ ኣለና እዩ፣ ይረአ እዩ ማለት እዩ። እዚ ቃልሲ ሲ ብዙሕ ተመኩሮና ረኺብናሉ፣ ብዙሕ ትዕዝብቲ ኢና ረኺብናሉ ማለት እዩ። ስለዚ እቲ ወዲ እኮሎ ጉዛይ እንተሪኢኻዮ ንሓገዝ እዩ ዝጎይ፣ ንምሕጋዝ ይጎይ እምበር፣ ዋ፣ ኣንቱም ሰባት ባዕለይ ዘዋፃእኽዎ ገንዘብ ሲ፣ ዋ፣ ብናተይ ወከልቲ ገይረ ከ ዘየከፋፍሎ ዘይብል፣ በቃ ካብ ነብሰይ ጀሚርካ። ንኣብነት ኣብ ኤሮጳ 1,225,000 ካብዛ ከስከሰ ምላሽ ትበሃል ማሕበር ናይ ኤሮጳ ንኤርትራውያን ስደተኛታት ተባሂሉ ተዋፂኡ። በቃ ሕጂ እዞም ደቂ ዓድና፣ እሞ እዚ ገንዘብ እዚ ደቂ ዓድና ከይዶም ብኣካል ናብቲ ካምፕ ከይዶም ይዓድልዎም፣ ወይ ካብቶም ከባቢ ጌርና ዓድልዎ ንበሎም ኣይበለን። በቃ ሂብዎም። ንበዓል ዘርኣይ ደራሲ ድዩ ሓደ ኣሎ፣ መን እዩ ዝበሃል፣ ካሕሳይ ድዩ ገለ ዝበሃል ሰብኣይ፣ ካልኦት ኣለዉ ደቂ ካሊእ ከባቢ እዮም፣ ሂቦሞም ንኦም። በፂሑ ዶ ኣይበፅሐን ዶ ከዓ ኣይሓትትን እዩ። ገሊኦም እዚ እንታይ ይብሉኻ፣ ደሓን ወላ እቲ ሓሙሳ እንዶ ይሰድዎ፣ እቲ ፍርቂ ወላ ይሰድዎ። ናይ ምንታይ ፍርቂ ይወስድዎ? ስቢንቶ እንዳማትካ ወልዊልካ ዘምፃእኻዮ ገንዘብ፣ በረድ እናተፋሕፋሕካ ዘምፃእኻዮ ገንዘብ፣ እዚታት ኣሎ ሕጂ። ስለዚ እዚታት እቲ ከነስተውዕለሉ ዘይፀናሕና እዚታት እዩ ማለት እዩ። ሕጂ ንውልቀ ሰብ እንድሕር ሓጊዝካዮ፣ ውልቀ ሰብ ውልቀ ሰብ እዩ። በቃ ንሱ እናመስገነካ እዩ ዝነብር። ብስም ህዝቢ ኢልካ ውልቀ ሰባት ዝበልዕዎ እንተኮይኖም ግን ሓደ ንሶም ዓያሺ እዮም ዝብሉኻ ንኣኻ። እቶም ኣከፋፈልቲ እውን እንታይ እዮም ዝብሉኻ? ዓያሺ እዮም ዝብሉኻ። ዋይ እዚኦም ዳ ስምዒታውያን እንዳኣሎም፣ ዋይ ዘየጋናዝቡ፣ ዋይ ምሕጋዝ ጥራይ እዮም ዝፈልጡ እምበር ምንም እኮ ዝፈልጥዎ የብሎምን እዮም ዝብሉኻ። ካልኣይ እቶም ዝሓገዝካዮም ህዝቢ ከዓ ስለ ዘይበፅሖም ከዓ ኣይፈልጡኻን እዮም። ኣይፈልጡኻን፣ ኣይፈልጡልካን እዮም። እዚ እውን ወዛል ዝኾነ ኣካይዳ ኢና ክንከይድ ፀኒሕና። ስለዚ ንሕና ንተጋሩ ኣሕዋትና እውን ካባና ዝተሓተ ኢኮኖሚ ዘለዎም ተጋሩ ኣሕዋት እንተ ደኣ ኣለዮምና ኮይኖም፣ ካብተን ዘለዋና፣ ካብተን ንስድራና ንህቦም፣ ካብአን ክንመቅል እንተ ደኣ ኮይንና ከኣነ፣ ብንጹር ናይ ደቂ ሰንዓፈ፣ ብንጹር ናይ ደቂ ዓዲ ቀይሕ፣ ብንጹር ናይ ደቂ ሰገነይቲ፣ ብንጹር ናይ ደቂ ደቀምሓረ፣ ብንጹር ናይ ደቂ ኣውራጃ ኣከሎ ጉዛይ ክንድዚ ገንዘብ ንሰደልኩም ኣለና። ኢናፍ። እንታይ ደኣ ክኸውን ኣለዎ? ናይ ኤርትራውያን ዘዋፅእዎ ገንዘብ ግን ንሕና ደቂ እኮሎ ጉዛይ ኢና ሰዲድናልኩም ኢልና ክንሕሱ የብልናን፣ ዘይናትና ክንገብር የብልናን። ስለዚ ወዛል ዝኾነ ኣካይዳስ ነይሩና እዩ፣ ካብ ነብሰይ ጀሚርካ እዩ ዝብል ዘለኹ። እዚ ከዓ እንታይ እዩ? እቲ ናይ ኤርትራ ስነ ሓሳብ ስለ ዘፍርሐና እዩ። እዚ ትሕተ ሃገራውያን ከይንበሃል፣ ኣውራጃውያን ከይንበሃል፣ ዓዳውያን ከይንበሃል። ስለዚ ነቲ ኣዝመሪኖ ክንሕሉ፣ ነቲ ሳሕላዊ ክንሕሉ፣ ነቶም ተዋሲብና ዝብሉ ነዚኦም ንክንሕሉ ዘጥፋእናዮ ዓመታት ቀሊል ኣይኮነን። ከምቲ ዓጋመ ክበሃል ከለና ንምንታይ ዓጋመ ትብሉና እናበልና ዓመታት ዝኣክል ዝተኸላኸልና ነዚኣ ኣብዛ ወፃኢ ከኣነ ነቲ ባዕልና እንገብሮስ እዚኣ ከይንበሃል ክንብል ነዞም ሰለስተ ጉጅለ ክንሕሉ ክንብል ወዛል ዝኾነ ኣሰራርሓ ፀኒሕና እዩ፣ ካብ ነብሰይ ጀሚርካ ማለት እዩ። ሕጂ ግን ንፁር ብንፁር ክኸውን ኣለዎ። ናይ ብሓቂ ቶክቶሮክ ኮይኑ ኣሎ ሎሚ። እታ ቶክቶሮክ ኣብ መወዳእታ ቀጥ ቅርፅና ከተትሕዘና እያ። እዚ ኣብ በዓል ጆን ብላክ ሓውና ዘሎ ቶክቶሮክ ኣይትፅልእዎ። ስለዚ ናብቲ ፀርፊ ጥራይ፣ ናብቲ ብዕልግና ቃላት ጥራይ፣ ናብኡ ጥራይ ኣይነተኩር። እቲ ኣብኡ ዘሎ ቶክቶሮክ ፅባሕ ከፅርየና እዩ፣ ከምዚ መንፊት ክነፍየና እዩ። እቲ ምፅራብ ባህሪ ክኸውን ይኽእል እዩ፣ እቲ ካሊእ ካሊእ ባህሪ ክኸውን ይኽእል እዩ። እቲ ኣብኡ ዘሎ ናይ ምፅራይ፣ ኣብኡ ዘሎ ናይ ምንፋይ ግን ፅባሕ ንግሆ ቅርፅና ከትሕዘና እዩ። መወዳእታ እንታይ እዩ ቅርፂ ከትሕዘና? ኤርትራ ንኩሉ ኤርትራዊ ተኸብር እንተኮይና ክንቅፅላ ንኽእል ኢና። ዘይተኽብር እንተኮይና ግን ቀቅርፅና ክንሕዘላ ኢና። ስነ ልቦና ናይ ሱዳን ዘሎ ኣብ ሱዳኑ ተፀግዖ፣ እቲ ናይ ትግራዋይ ስነ ልቦና ዘለዎ ከዓ ኣብ ትግራዩ ተፀግዖ። ኣብዚ ክልተ እዚ እምቢ። ቀደም እውን ኣነ ናይ ኣውራጃይ ክብሪ፣ ናይ ኣውራጃይ ካርታ፣ ናይ ኣውራጃይ ሕጊ እንዳባ እዩ ዘለኒ፣ ኣውራጃይ ሃገር እዩ እንተኢሉ ከዓ ናይ ኣውራጃው ሃገር ቅርፂ እዩ ክሕዝ። ስለዚ እቲ ቶክቶሮክ ዘሎ ኣብ ቲክቶክ ይኹን ኣብ ላይፍ ይኹን ኣብ ዝተፈላለየ ዘሎ ቅርፂ ከትሕዘና እዩ፣ ፅባሕ መልክዕና ከትሕዘና እዩ፣ ቦቦታና ከትሕዘና እዩ እዚ ቶክቶሮክ። ስለዚ እዚ ቶክቶሮክ ኣይትፅልእዎ። ኣብኡ ምናልባት ኣብቲ ቶክቶሮክ እቲ ፀርፊ፣ ንሱ እቲ ዘለፋ፣ እቲ ፀርፊ፣ ንሱ እቲ እንተተኻኢሉ ንሱ እቲ ደው ክብል ዘለዎ። ስለዚ ነቶም ሰባት ኣብዚ ነብዚን ብጣዕሚ ፅቡቕኹም ዘለኹም፣ ኣብዚ ነብዚን ግን፣ ትርፊ ዘረባ ትርጉም የብሉን ኢልና ኢና ብትሕትና እቲ ማዕዳና ወይ ከዓ እቲ ምኽርና ከነመሓላልፍ ዘለና እምበር ኣብዚ እዋን እዚ ዘድልየና እቲ ቶክቶሮግ እዩ ዘድሊ። ብዘይካ ንሳ ንኤርትራውያን ቅርፅታ ትሕዝ የላ። ደሓር ነፋኹሶ ኢና ዘለና። ነቲ ፅባሕ ንግሆ ኣብ ኤርትራ ክኸውን ንደልዮ ወይ እቲ ኣውራጃና ክኸውን ንደልዮ ወይ እቲ ምስ ተጋሩ ኣሕዋትና ክንኮኖ ንደሊ ዘለና ነፋኹሶ ኢና ዘለና እኮ። ነቲ ፅባሕ ክምስረት ዝድለ ባይቶ ኮሎጉዛይ ይኹን ባይቶ ናይ ኤርትራ ይኹን ነፋኹሰሉ እኮ ኢና ዘለና። ጆን ብላክ ይኹን ኣነ ይኹን ኣድሓነት ይኹን ተስፋኦም ይኹን ሰልጠነ ይኹን ካልኦትን ካልኦትን እንድሕር ርኢና የፋኹስ እዩ እኮ ዘሎ። ወላ ሓንቲ እኮ እዚ ንሕና ንብሎ ዘለና እኮ እዩ ክካታዕ ፅባሕ እቲ ባይቶ ዝበሃል። ሓደ ተኣምር ባይቶ እኮ ይፍጠርን ፅባሕ። ካበይ ዝመፀ ተኣምር ክፍጠር? ስለዚ ካብ ማርስ ዝመፅእ ወይ ካብ ጁፒተር ዝመፅእ እኮ የለን። ካብዚ ኣብዚ ንሕና ዘለና ሰባት ካብኡ እኮ ክወፅእ። እንታይ ክበሃል ፅባሕ? ባ፣ ታዚ ደኣ ትማሊ ሓሊፍናዮ እንድና። ሕጂ ዘድልየና ዘሎ እዚን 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 እኮ እዩ ክበሃል ፅባሕ። ስለዚ ንሕና ዋጋ ኢና ንኸፍል ዘለና። ብጣዕሚ ኢና ዋጋ ንኸፍል ዘለና። እናተፀረፍካ፣ እናተዘለፍካ፣ እናተቐንፀልካ ኢኻ ዋጋ ትኸፍል። ቅርፅኻ እናተቐየረ፣ ኣደኻ እናተፀርፈት፣ ኣቦኻ እናተፀርፈ፣ ደቅኻ እናተፀርፉ፣ ዓለትካ እናተፀርፈ፣ ዓድኻ እናተፀርፈ፣ ከምዚ ኢና ንሓልፍ ዘለና። ኧረ ገሊኡስ ገንዘብ እኳ ይረክብ ይመስለኒ ቁሩብ ቁሩብ፣ ገሊናስ ገንዘብ እውን ዘይንረክብ ኣለና ማለት እዩ። ስለዚ እቲ ቶክቶሮክ ክፅላእ የብሉን። ቶክቶሮክ እንድሕር ርኢኹሞ፣ ንሕና ፖለቲካ ይኣተናዮ ንኤርትራውያን። ሕጂ ፖለቲካ ስለ ዘይኣተናዮ ኢና እምበር፣ በዓል ሂላሪ ክሊንተን፣ ትራምፕ፣ ወላ ቅድሚኦም ዝነበሩ ሲ፣ ወላ ሓንቲ ኢዚ እዩ። እቲ ቶክቶሮክ ኢዚ እዩ። ንኣብነት፣ ኦባማስ እንታይ ኢሉ እዩ ዝበሃል? እቲ መን ሽሙ ረሲዐዮ፣ እቲ መዋዳድርቲ ዝነበረ፣ ብሕብሩ ነቒፍዎ፣ ብፅልሙ ነቒፍዎ ሲ፣ እንታይ ኢልዎ ንሱ ከዓነ? ዋ፣ ዘይንስኻስ ሓሸማ ኢኻ ኢልዎ። ዘይንስኻስ ሓሸማ ኢኻ ትመስል ኢልዎ። ሕጂ፣ ኣባና ግን ፍርሒ ኣሎ። ፍርሒ ስለ ዘሎ፣ ብጣዕሚ ኢኻ ከምዚ ንገለ እንታይ ሽሙ ትገብር። ስለዚ ዓበይቲ ናይ ዓለም መራሕቲ እውን እቲ ቶብተሮ ገይሮም ኣብ መወዳእታ ግን ምስ ተሰዓዓሩ ተሰዓዒሞም እዮም ዝውድእዎ። ተሰዓዒሞም ይውድእዎ፣ ይመራረቑ ከዓኒ። ዕድመን ጥዕናን ይሃብካ ተባሂሎም ተዋዳዲሶም ኣብ መወዳእታ እዮም ዝውድኡ መራሕቲ ማለት እዩ። ማዕሮ ትራምፕ ንሂላሪ ክሊንተን ሲ ሽንተይ ትኽእልን እያ፣ ናብ ባዝሩም እያ ከይደላ፣ ባዝሩም ከይዳ ኣላ። ሽጎ ባዝሩም እናበለ ብክስታያ ከይተረፈ የናእሳ ነይሩ። መፂኣ ንሳ ግን ትስሕቕ ነይራ እምበር ካሊእ ወላ ሓንቲ ዝገበረቶ ነገር የለን። ስለዚ ኣብ ከምዚ ንሕና ኣተዓባብያና ኣብ ገሊኡ ዕፁው ኣተዓባብያ ስለ ዝዓበና ኣብቲ ገለ እኳ ነውሪ ዝበሃል ከምዚ ኣይትግበር፣ ከምዚ ኣይትግበር ዝበሃል እኳ ቅቡል እንተኾነ ኣብ ገለ ከዓ ፀቕጢ ዘለዎ ኣተዓባብያ ስለ ዝዓበና እዚ ከዓ ተመዝሚዙ እዩ። ህግደፍ ልዕሊ ኩሉ መዝሚዝዎ እዩ። ሕብረተሰብና ማይ ኣይሓንዝዝ፣ ንጉስ ኣይኣዝዝ፣ ምስ ህዝብኻያ መዓት፣ ዳርጋ ገዓት፣ ንጉስ ኣይኽሰስ፣ ሰማይ ኣይሕረስ እናበለ ከምዚታት ዝኣምሰለ ነገር ንኸይንዛረብ ዓጊትና እዩ። ንኸይንዛረብ ጅሆ ሒዝና እዩ ገለገለ ዘሎ ባህልታት ማለት እዩ። ስለዚ ገሊና ውሕዳት ብግሉጽነት ዝዓበና ኣለና፣ ስድራና እውን ግሉጻት ስለ ዝኾኑ፣ ገሊና እውን ስድራ ቤትና እውን እናጨቆኑና ዝዓበዩ እኮ ኣሎ። ስድራና እናጨቆኑና ዝዓበዩ እኮ ብዙሓትና። ከምዚኣ ከይትብል፣ ከምዚኣ ከይትብል፣ ንኹሉስ ነውሪ እናበሉ፣ ነቲ ነውሪ ነውሪ፣ ነቲ ዘይነውሪ ከዓ ነውሪ ኣይኮነን ኢሎም ኣብ ክንዲ ፈላልዮም ዘዕብዩና፣ ንኹሉ ነውሪ እናበሉ ዘዕበዩና ስድራ ቤታት ከዓ ኣለዉ እዮም ማለት እዩ። ስለዚ ነቲ ነውሪ ነውሪ ንበሎ፣ ነቲ ዘይነውሪ ከዓ ነውሪ ኣይኮነን። ስለዚ ንከም በዓል ጆን ብላክ ድዩ ካሊእ ዘቕርብዎ ነገራት ከዓነ ኣብዚ ነብዚን ትኽክል ኣሎ፣ ኣብዚ ነብዚን ከዓ ነውሪ ኣሎ እኻ ክትብል ትኽእል እምበር ጥራይ በታ ፀርፊ መዚንካ ብኣይ ጥራይ ኣይኮናን ክንከይድ ዘለና። ስለዚ እቲ ኣብኡ ዘሎ እቲ ቶክቶሮክ ንሪኦ ዘለና ናይ ክንደይ ማለት እዩ። እዚ ብጣዕሚ ፅባሕ ንጎ ንኣና ተሓቀኛ ቅርፅና ከትሕዘና እዩ። ተሓቀኛ ናይ ብሓቂ ኤርትራውያን ንከባበር እንተኮይንና፣ እታ ኤርትራ ናይ ምቕፃል ባህሊ እንተልይዋ፣ ናይ ምቕፃል ኣጀንዳ እንተልይዋ፣ ኤርትራዊ ሃገራዊ እንተኮይኑ፣ ኤርትራዊ ሃይማኖት ገዲፉ ሃገር ዘቐድም እንተኮይኑ፣ ቋንቋ ገዲፉ ሃገር ዘቐድም እንተኮይኑ፣ ካብ ናይ ጓኖት ቋንቋ ምሽማት ናፃ እንተኮይኑ፣ ከም ሃገር ክቕፀል ይከኣል እዩ። ካሊእ እንተኮይኑ እቲ ምስሉ ከዓነ እታ ኤርትራ እንታይ እያ ክትከውን ማለት እዩ? ቀቅርፃ ነናታ ክትሕዝ እያ ማለት እዩ። ስለዚ ብዕበጦ ዕበጦ ሃገር ኣይቕፅልን እዩ። ብስተሮ ስተሮ ሃገር ኣይቕፅልን እዩ። ስለዚ እቲ ሕብረተሰብ እንታይ እዩ ዝደሊ? ብሓቂ ብንቕሓት ዝተሰነየ እንታይ እዩ ዝደሊ? ድሕሪ 5 ዓመት፣ ክሳብ 5 ዓመት ፖለቲካ ክትንትን ክኽእል ኣለዎ። ከባቢ ኣንቢቡ፣ ንሃይማኖት ኣንቢቡ፣ ነቲ ናይ ከባቢ ሕብረተሰብ ኣንቢቡ፣ ንዓለም ኣንቢቡ ክሳብ 5 ዓመት ክትንትን ዘይክእል ወይ ክሰርዕ ዘይክእል እንተ ደኣ ኮይኑ፣ ወላ ሓንቲ ሎሚ ስዋኣት ከፊልካ ፅባሕ ትስደድ እንተ ደኣ ኮንካ ትርጉም የብሉን። ንኣኻ ዝመስል ሕብረተሰብ፣ ንኣኻ ዘይመስል ሕብረተሰብ፣ ንሓደ ግዝያዊ ዝኾነ ክትሓልፍ ክትብል ንኣኻ ንዝመስል ሕብረተሰብ ኣጥፊእኻ ንኣኻ ዘይመስል ሕብረተሰብ ትሓቁፍ እንተኾንካ፣ ፅባሕ ንሱ ከጥፍአካ እዩ ንኣኻ። ፅባሕ ከጥፍአካ እዩ። ስለዚ እቲ ገድሊ ከዓ ቶክቶሮክ ዘይነበሮ፣ ኣብ ሙስሊምነት፣ ኣብ ዕበጦ ዓባብጦ፣ ቀትሪ ብፃይ ትብል፣ ለይቲ ከዓ ብፃይ ትሓርድ። እዚ እዩ ነይሩ። ቀትሪ ብፃይ ትብል፣ ስጋ ብፆት ትብል ቀትሪ። ለይቲ ከዓ ነቶም ስጋ ብፆት ኢልካ ዝመሓልካሎም ክትቀትሎም ትሓድር። ስለዚ ኩናት ኣጋጢሙ፣ ማእተት ኣጋጢሙ፣ ጀሪካን ስለ ዝተቀያየርካ፣ ጀሪካን ማይ ስለ ዝተባራረኻ፣ ኣብ ምፍላፅ ዕንጨይቲ ስለ ዝተባራረኻ፣ ኣብ ግንባር ኣብ ኩናት ወዲቅካ እሞ ስውእ ስለ ዘልዐልካ፣ እዚ ኣይኮነን ነይሩ፣ እዚ ኣይኮነን እቲ ብፃይነት። ብፃይነት ማለት ምትእምማን እዩ። ብፃይነት ማለት ካብ ዝኾነ ነገር፣ ካብ ሓዊ ይኹን፣ ካብቲ ምስኡ ዘሎ ይኹን መጥቃዕቲ ክመፆ ከሎ ኣብ ክንድኡ ምስዋእ ማለት እዩ። ኣምሓራይ ብምቕታል ኣምሓራይ ከይቐትሎ ስለ ዝሓለኻሉ ሓው እናቐተሎ ከዓ ዘይተሓልየሉ እንተ ደኣ ኮንካ እዚ ብፃይነት ኣይኮነን። ስለዚ እቲ ገድሊ ኣዝዩ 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 ንድሕሪት ተመሊስና እንተርኢናዮ ክንግምግሞ ዝግባእ እዩ ብሓቂ ማለት እዩ። ስለዚ እዚ ክብል ዝደሊ ብሓፈሻ ግን እቶም ደቂ እታ ኣብታ ኤርትራ ጠቕሊልና ኣይወፃእናን። ጠቕሊልና ስለ ዘይወፃእና ናቲ ብዛዕባ ኤርትራ ሕውስ ኣቢልና ንዛረብ ዘለና። እቶም ደቂ ኣከሎ ግዛይ ግን ኣብተን ዝተፈላለያ ውድባት ዘለኹም እቲ ግዜ ኢኹም ተጥፍኡ ዘለኹም እምበር ወላ ሓንቲ በቃ ኣብ መወዳእታ እቲ ቅርፂ ናይ ኤርትራ ቅርፂ ኣውራጃ እዩ። መወዳእታ ንሱ እዩ ማለት እዩ። ስለዚ እተን ውድባት እውን 80 ሚእታዊት፣ 90 ሚእታዊት ደቂ ኣከሎ ግዛይ እዮም ኣባላተን። ዋ፣ ኣይረድ ኣየስለጣን ከዓ። ሕጂ ስም ውድብ እውን ዝለዓል የለን። ብፍላይ ከዓ እቶም ናይ 70ታት ናይ 60ታት ተጋደልቲ ርኢኹሞም ኢኹም። ህዝቢ ትግራይ ኣብዛ ህዝቢ ትግራይ ዝጠፍአላ ዘሎ ሰዓት ህልም ኣፅቅጥ ኣቢሎም በቃ። ስለዚ እንታይ እዮም ደኣ ዘረባኦምን ውሽጦምን በበይኑ ይፀኒሑ፣ በበይኑ ይፀኒሑ። ህልም እኮ ኢሎም ህልም ህልም ህልም። ልዕሊ 50 ዝዕድሚኡ ሲ መፂኡስ ብዛዕባ ህዝቢ ትግራይ ዝዛረብ ሲ ርኢኹም ብዙሕ ሓደ ክልተ የለውን ኣይንብልና። እዞም ኩሎም ምሳና ኣዲስ ኣበባ ዝኣተው ተጋደልቲ ህዝባዊ ግንባር ኣፅቅጥ። እዞም ኩሎም ወያነ ኣብ ሻድሻይ ወራር ኣብ ናቕፋ ዝቐበሩ ኣፅቅጥ ሕትም ኢሎም ኩሎም ማለት እዩ። ስለዚ ኣብ መወዳእታ እንታይ እዩ? እቲ ቅርፂ ኣውራጃ እዩ ክኸውን። ስለዚ እቶም ኣብ ዝተፈላለየ ውድባት ዘለኹም ካብ ኣብኡ ግዜኹም ተጥፍኡ መሰልኩም እንድዩ፣ ግን ካብ ኣብኡ ግዜ ተጥፍኡ እቲ ናይ መወዳእታ መዕረፊ ናይ ኤርትራ ኣውራጃዊ ቅርፂ ስለ ዝኾነ ኣብታ ኣውራጃኹም መፂእኹም ንዝጋገዩ እናኣረምኩም ትሑት ፍልጠት ንዘለዎም ፍልጠቶም ሓፍ ክብል ከም ዘለዎ እናገበርኩም ንዘሎ ጌጋታት ኣብኡ መፂእኹም እናኣረምኩም ኣብኡ ክትሳተፉ እየ ኣነ ዝዕድመኩም። ኣብኡ ክትሳተፉ እንተኾንኩም ግን ሕጂ ዘሊልካ ኣይኮነትን። በታ ዓደ ጣል ክትብገስ ኣለካ፣ ዓደ ጣል ዕንጠትሎ። በታ ወረዳ ዓዲ ጉልቲ ክትብገስ ኣለካ፣ ንኡስ ወረዳ፣ በታ ወረዳ ሰንዓፈ ብኣ ክትሓልፍ ኣለካ። እታ ኤርትራ እውን ንደልያ እንተኮይንና፣ እቶም ኤርትራ ክትብሉ ትውዕል ዘለኹም ከኣነ፣ ኤርትራ እውን በዚኣ ቅርፂ እያ ክትሕዝ ዘለዋ ሕጂ። ተዘይኮነ ግን ብስም ኤርትራዊ፣ ንሕና ክንደይ ገመቹ ወዲ ገመቹ፣ ክንደይ እንዳለ ወዲ እንዳለ ኢና ክንሕዝ። ስለዚ እንዳለ ዓደድኻ ኣለትካ፣ በታ ዓደድኻ ትመፅእ። ስለዚ እንዳለ ይኹን ጌታቸው ይኹን ኣቦኻ በታ ናይ ዓዲ እኖኻ ብኣ ትሓልፍ። ስለዚ እቶም ደቂ ኣስመራ ከኣነ ወይ በታ ናይ ኣስመራ ዓዲ ዝዓበኹምላ ወይ ብኣ ትመርፁ ወይ ከዓ በታ ዓደ ጣል ዕንጠትሎ ትመርፁ። ኣነ ዓደ ጣል ዕንጠትሎ ስለ ዝኾንኩ እየ እቲ፣ ወይ ዓዲ ሽም ግርማዊ ስለ ዝኾንኩ እየ ብዛዕባ ዓደይ ዝዛረብ ዘለኹ እምበር፣ ብነብሲ ወከፍ ሰብ በታ ዓዲ እዩ ክሓልፍ ዘለዎ። ስለዚ እቶም ደቂ ከተማ ወይ እቶም ቤት ትምህርቲ ሰውራ ከዓ ኣሰር ዞም በዓል ድገ ሓውና ኢኹም ክትስዕቡ ዘለኩም። እዚኣ ክብለኩም ዝደሊ። ጋሽ ባርካ ዝዓበዩ፣ ሳሕል ዝዓበዩ እዮም ንሳቶም። ስለዚ መወዳእታ ግዜ መጥፍእ እንተዘይኮይኑ፣ ዘይሩ ዘይሩ፣ እቲ ኣውራጃይ ቅርፂ ዝሕዝ ልክዕ እዚ ናይ ኣሜሪካ ኣካይዳ እዮም መወዳእታ። ስለዚ ኣሜሪካ ናይ ስቴት ሃገር እዩ። ኣብ ኤርትራ ስቴት ማለት እዩ ተውራጃ። ስለዚ ኣብ መወዳእታ እውን እታ ኤርትራ እንተ ደኣ ንደልያ ኮይና ክልተ ባንዴራ ዘለዋ፣ ክልተ ባይቶ ዘለዋ እያ ክትከውን ዘለዋ። ወላ ሓንቲ የለን፣ ንሱ እቲ ምርጫ። ስለዚ ኣብ ውድባት ሱቕ ኢልካ ግዜ ኣክንዲ ምጥፋእ፣ ደቂ ኣኮሎ ግዛይ ጥራይ ዘለውወን ውድባት ማእለያ ዘይብሉ ኦብሳይት እንተኸፈትካ ትርጉም የብሉ። ነቲ ወዲ ኣኮሎ ግዛይ ከፋፊልካ ጸጋኡ ምውሳድ፣ ከፋፊልካ ሰልዱ ምውሳድ፣ ከፋፊልካ ኣእምሮ ምውሳድ ጥራይ እዩ። ካሊእ ዋላ ሓንቲ ዝረኣናዮ ነገር የለን። ስምረት እንተኸድካ ኣኮለጉዛይ፣ ውድብ ሓድነት ኤርትራውያን እንተኸድካ ኣኮለጉዛይ፣ ብሩህ መጻኢ እንተኸድካ ኣኮለጉዛይ። በቃ ከምኡ እዩ። ስለዚ እቲ ወዲ ኣኮለጉዛይ ግን ፈላሊኻ እቲ ኣውራጃኡ ግን ትመቓቕሎ ማለት እዩ። ባዕሉ ንባዕሉ ከም ዘይተኣማመን ትገብሮ ማለት እዩ። ኣብዚ ሓቂ ሓይሽ እቶም ካሊእ ኣውራጃታት ምስጋና ይግብኦም እዩ። እንታይ ማለት እዩ ምስጋና ዝግብኦም? እቲ ብኣውራጃኦም ምጥርናፎም። ተስፋ ብርሃን ስቕ ኢሎም እዮም ዓቕሚ የብሎምን፣ መርሕነት የብሎምን ይብል ነይሩ ብቐዳማይ። ደሓን ኣይንመልሰሉ። ካብኡ ግን ዝውሰድ እንተልዩ ንወስድ። ንኣና ዝጠቅም እውን ይኸውን። ንሱ ምንኣኣስ ኢሉ የምፅእዎ፣ ንሱ ምትሓት ኢሉ የምፅእዎ። ግን ኣይጠቅምን ማለት ከ ኣይኮነን ንኣና። ከምኡ ክብል ከሎ ካሊእ ዝረኣዮ ኣሎ። ካዝና፣ ኣብ ባንኪ ካዝና ዘለዎም፣ ብኣውራጃኦም ባጀት ዘለዎም፣ ካብ ነዊሕ እዋን ብኣውራጃኦም ተወዲቦም ቅርፂ ዝሓዙ፣ ንሱ ባዕሉ ዝተሳተፎ እውን ናይ ደቂ መታሕት ዝበሃል ኣኼባ እውን ባዕሉ ዝተሳተፎ ከይተረፈ ደጓትር ዘለውዎ፣ ፕሮፌሰራት ዘለውዎ ስለ ዝረኣየ እውን ክኸውን ይኽእል እዩ። ተዓቕሚ ናይ ደቂ ኣኮለጉዛይሲ ምስቲ ካሊእ ኣውራጃታት ተጠርኒፎሞ ዘለዉ፣ ምስቲ ካሊእ ብሃይማኖቶም ተጠርኒፎሞ ዘለዉ፣ ምስቲ ካሊእ ብጅግራፋዊ ኣቀማምጣኦም ደቂ መታሕት ተባሂሎም፣ ደቂ ዓፋር ተባሂሎም ተጠርኒፎሞ ዘለዉሲ ክንዶ ኣይኮነን ናይ ኣኮለጉዛይ ክብል ይኽእል። ዝረኣዮ ነገርስ ክህልዎ ይኽእል እዩ። ሕጂ ንተስፋ ብርሃን ብፀርፊ ኣይኮንካን ትምልሰሉ። ተስፋ ብርሃን ዝረኣየ ነገር ኣሎ እዩ። ካብዚ ናትና ብስም ኤርትራ እናሸቀጡ ምስ ደቂ ኣኮለጉዛይ ክእክቦም ኤርትራ ይዝምሩ። ግን ነቲ ወዲ ኣኮለጉዛይ ናብ ቅድሚት ክመፅእ ዘይደልዩ ኣብ ቤዝመንቲ እናተኣከቡ ሓደ ዱልዱል ጥርናፈ ዘለዎም ኣውራጃታት ኣለዉ እዩ ዝብለካ ዘሎ ተስፋ ብርሃን። ኣለዉ እዩ ዝብል ዘሎ። ስለዚ ኣነ ብኸምኡ እየ ርእየዮ። ወላ ንምንኣኣስ ይምፃእ፣ ወላ ንምትሓት ይምፃእ፣ ኣነ ግን ናብኡ ኣይኮንኩን ዝኸይድ። ናብተን ነኣኢስና፣ ኣትሒትና፣ ዓቕሚ የብልኩምን፣ ከምዚ ኢልኩም፣ ገለመለ ዝብል ኣነ ናብኡ ኣይኮንኩን ዝኸይድ። ተስፋ ብርሃን ዝረኣዮ ኣሎ ካሊእ እየ ዝብል ኣነ። ባዕሉ እውን ዝተሳተፎ ማለት እዩ። የማነ ተኽለ ገርግስ እውን ዝተሳተፎ ማለት እዩ። ሕጂ የማነ ተኽለ ገርግስ ንቕድመይሲ ኣብ ናይ መታሕት እንድሕር ኣኼባ ዝሳተፍ ኮይኑሲ፣ ዋይ ኣብቲ ናይ ካሊእ ኣውራጃታት ወይ ምስቶም ደቂ ኣውራጃኡ፣ ኣቱም ሰባት ደቂ መታሕት ከምዚ ይገብሩ ኣለዉ፣ ንሕና ኸዓ ከምዚ ንግበር ክብል ዘይከኣለ እንታይ ኮይኑ? እዚኣ እውን ሕቶ ኣላትኒ ንኡ ማለት እዩ። ስለዚ እቲ ምስልነት ስለ ዘሎ እዩ። ብሓቂ ደቂ መታሕት ሓውና፣ ኣሕዋትና ኣብ ምስልነት ኣይነብሩን እዮም። ንሶም እውን ንሶም ካብ ምስልነት ናፃ እዮም። ንሶም ሃይማኖቶም እዮም ዘቐድሙ። እቲ መታሕት ዝብል ምስ ሱዳን ዘራኽቦም እሱ እዮም ዘቐድሙ። ንሶም እውን ክብሪ ደቂ ኣንስትዮ እዮም ዝሕልዉ። ኣብ ክንዲ ደቂ ኣንስትዮኦም ዝወድቁ እዮም። ንሶም እውን ክምስገኑ እዩ ዝግብኦም። ንኣኻ ስለ ዝተፃረረካ፣ ንኣኻ ስለ ዝተፃበአካ ጥራይ ኣይኮንካ ትፀርፎ። ክምስገን ዝግባእ ይምስገን እምበር፣ ስለ ሓፍቱ፣ ስለ ጓል ኣንስተይቲ በጃ ዝወድቕ ሰብ ንኣኣ ከየኽበረ ካሊእ ስለ ዘይኽብር ይምስገን እምበር፣ እቲ ዘይምስገን እቲ ብሄረ ትግርኛ ዝበሃል ትግራዋይ፣ ነዛ ትግራዋይ ኣይኮንኩን እናበለስ ክንደይ ግዜ ዘጥፍእ ነዚኣ፣ ነዚኣ ክንደይ ግዜ የጥፍአላ? እታ ስም ትግራዋይ ንኸይትለግቦ ካርታ ቀይር ኣይበልካዮን እኮ፣ ባንዴራ ቀይር እኮ ኣይበልካዮን። ኤርትራን ትግራይን ሓደ ሃገር ይኹና እኮ ኣይበልካዮን እኮ። ስለምንታይ ብቋንቋይ ዘይፅዋዕ፣ በቲ ዋንነት ይፅዋዕ ኢሉ ኣብዚ ዘጥፍኦ ግዜ ማእለያ ይብሉን እቲ ወዲ ከበሳ። እቶም ደቂ መታሕት ግን ብንፁር ክሳብ ትግርኛ ብሓደ እንተመፂኹም ስግኣትኹም ንኣና ዝብሉ ማለት እዩ። ሳብ ኣግሂዶም ከምዚ ምዝራቦምሲ ናይ ብሓቂ ንሳቶም ኣብ ምስልነት ዘይነብሩ፣ ንሕና ግን ኣብ ምስልነት ንነብርና ማለት እዩ። ስለዚ ኣብቲ ገድሊ እውን ኣብ ምስልነትና ነርና። ሓቂ ንዛረብ። በዓል ኣብርሃም ተወልደ ዝጀመርዎ ገድሊ እንታይ ናብ ሳሕል ዝኸይድ ነይሩ? እንታይ ናብ ባርካ ዝኸይድ ነይሩ? ኣኮለጉዛይ እኮ ስትራቴጂካዊ ኣቀማምጣ ንኹናት ምቹእ ቦታ እኮ እዩ። ኣብኡ ኮንካ ኣንጻር ደርጊ ክትዋጋእ ትኽእል እኮ ኢኻ። ግን ነቲ ናይ ጥልያን ባህሪ ከተኽብር ኣለካ። ነቲ ሙስሊነት ኤርትራውነት ከተኽብር ኣለካ። ንኡ ከተኽብር እያ ሰብ ንሳሕል ከይዳ። ስለዚ ጽቡቕ እናነጸረ እዩ ዝኸይድ ዘሎ እቲ ኩነታት። ካብ ግዜ ናብ ግዜ እናተለወጠ ይኸይድ ኣሎ እቲ መንእሰይ። ስለዚ ኣብ መወዳእታ እቲ ቅርጸ ኣውራጃ ስለ ዝኾነ፣ ስለዚ ንሱ እዩ እውን ኣብ መወዳእታ እንተ ደኣ ናይታ ኤርትራ ድልየት ኣልዩና ኮይኑ ዘከባብረና። ተዘይኮነ ግን ሓደ ሩባ ክትሰግር እግርኻ ዘይክእልስ፣ ሓደ ሩባ ክትነጥር ዘይከኣልካ፣ ክልተ ሩባ ነጢርካ ሽዋ ክትከይድ ግን፣ እዚ ኤርትራውነት ስለ ዘየቐጽል፣ ኣብ መወዳእታ ኣብ ኤርትራ ክልተ ካርታ ወይ ሰለስተ ካርታ ክፍጠር እዩ ማለት እዩ። ስለዚ ብዝኾነ ንኣና ንደቂ ኣኮለጉዛይ ኣብ ኩሉ እዩ ዘዕውተና። እንቶም ደቂ ኣኮለጉዛይ ንኣና ኣብ ኩሉ እዩ ዘዕውተና። ኣምላኽ ኣብ ጽቡቕ እዩ ፈጢሩና ንኣና። ንኻሊእ ኣብ ጽቡቕ ድዩ ፈጢርዎም ኣብ ሕማቕ ኣይደለም፣ ባዕሎም ይመልስዎ። እጃ ኣነ ጉዳይ ናተይ ጉዳይ ሓማሴን ወይ ጉዳይ ሰራየ ወይ ጉዳይ ካሊእ ኣይኮነን። ኩላ ኣፍ ኣለዋ፣ ኩላ ናታ ዝኾነ ፍልጠት ኣለዋ። ምሳና ብርኪ ኮይኑ ክሰርሕ ዝደሊ መርሓባ። ናይ ምሕቋፍ እምበር ናይ ምንጻግ ባህሪ የብልና። ናይ ምንቃፍ እምበር ናይ ምቕያም ባህሊ የብልና ንሕና። ኣምላኽ ግን ንሕና ኣብ ጽቡቕ እዩ ፈጢሩና። ኤርትራውያን ኮይንና ክንቅጽል መርሓባ። ኣውራጃና ከም ሃገር ከነቑማ ዝኣክል ጸጋ ኣለና። መርሓባ። ምስ ተጋሩ ኮይንና ሓደ ሃገር እንተቆይምና መርሓባ፣ እኹል ጸጋ ኣለና። ትግራዋይ እኹል ጸጋ ኣለዎ፣ ንሕና እኹል ጸጋ ኣለና። ልዕሊ ኩሉ ዘንብር ሰላም እዩ። ልዕሊ ኩሉ ዘንብር ምትእምማን እዩ። ልዕሊ ኩሉ ዘንብር ሓደ ክብርታት፣ ሓደ ባህሊ፣ ሓደ ልምዲ፣ ሓደ ታሪክ ዘለዎ ሕብረተሰብ ዝያዳ ሓደ ኮይኑ ክቕጽል ይሓይሽ። እቲ ሓቂ እንተመጺና ማለት እዩ። ካብ ብቋንቋ ሓደ ዘይኮንካ፣ ብባህሊ ሓደ ዘይኮንካ፣ ብክብርታት ሓደ ዘይኮንካ፣ ብክብርታት ሓደ፣ ብባህሊ ሓደ፣ ብቋንቋ ሓደ፣ ብሃይማኖት ሓደ ዝኾንካ ዝያዳ ምትእምማን ክትፈጥር ይሓይሽ። ይሓይሽ እየ ዝብል ዘለኹ። ጠቕላላ ምስቶም ብቋንቋ ንኣኻ ዘይመስሉ፣ እቶም ብሃይማኖት ንኣኻ ዘይመስሉ፣ እቶም ብባህሊ ንኣኻ ዘይመስሉ፣ ጠቕላላ ምስዚኦም ክትነብርሲ ኣይትኽእልን ኢኻ፣ ኣይኮነትን እታ ናተይ። ይሓይሽን ኣይሓይሽን እየ ዘወዳድር ዘለኹ። ሕጂ ኩሉ ግዜ ላ ዝጠቕሳ እቶም ትከታተሉኒ፣ ኣብዚ ኤርትራውያን እንታይ ኣሎ ምፍርራሕ፣ ኣውራጃ ብጣዕሚ እዩ ምፍርራሕ ዘሎ፣ ሃይማኖት ብጣዕሚ እዩ ምፍርራሕ ዘሎ። ሕጂ ዘይትፋለጥ ኣብ ሓንቲ መንኪና እንድሕር ተሳቒልካ፣ ይኸብደካ እዩ። ትደልዮ ከይትዛረብ ይኸብደካ። ኣሎ እዚ ኣብ ኤርትራውያን ደቂ ሃይማኖተይ ዶ ይኾኑ፣ ደቂ ኣውራጃይ ዶ ይኾኑ፣ ገለ ኢልካስ ብጣዕሚ ኢኻ ክስታይ ትኸውን። ሕጂ እንታይ ኢኻ ተዕልል ሽዑ? ዘይኮነ እናዕለልካ ኢኻ ትኸይድ። ውሽጥኻ ዘይኣመነሉ እናዕለልካ ትኸይድ። ሕጂ ሓደ ግዜ ንባፍሎ እናኸድና ኣብ መንኪና ተሰቒልና ካብ ኒውዮርክ ማለት እዩ። ደሓር ስቕ ኢለ ይዛረብ ኣነ፣ ብግሉጽነት ይዛረብ። ሕጂ ብግሉጽነት ብዛዕባ ተስፉነይ መዓሾ ገለ ይዛረብ ነይረ፣ ቤተሰበይ እዩ፣ ብኡ ይዛረብ። ደሓር ኣጋጣም ኩልና ኣብታ መንኪናስ ደቂ ሓደ ኣውራጃ ጸኒሕና። ደሓር ንተስፉነይ ከዓ ወደብኡ ጸኒሑ ኣብታ መንኪና። ሓር ውርድ ክብል ከሎ፣ "ዋ፣ ድራር፣ ብጣዕሚ ይሰምዐካ ጸኒሐ፣ ተስፉነይ ኣቦ ኢና" ኢልኒ ማለት እዩ። ደሓር ብድሕሪኡ በቃ እቲ ዕላልስ ፈኺሱ፣ ፈኺሱልና እቲ ዕላል ማለት እዩ። ከቢድና ጸኒሑ፣ እታ ዝእከለስ ወዲ እከለ ኣውራጃ ዶ ይኸውን? እታ ዝእከለስ ወዲ ገለ ሃይማኖት ዶ ይኸውን? ገለ ክንብል ዝጸናሕና፣ ደሓር ግን እቲ ዕላልና ሰሓቕ ዘለዎ፣ ምትእምማን ዘለዎ፣ ግልጽነት ዘለዎ ኮይኑልና። ከም ኣብነት እየ ዘምጽኣ ዘለኹ እዚኣ እምበር፣ ከምኡ መዓት እዩ ዘሎ ማለት እዩ። ሕጂ ስቕ ኢልካ እናተፈራራሕካ ግን በታ ኤርትራውነት ትኸይድ። ከይቕየመለይ፣ ከምዚ ከይብለኒ፣ ከምዚ ከይኸውን እንድሕር ትብል ኮይንካ፣ በቃ ኣይተኣማመንካን ዘለኻ። ፍቕሪ እውን የብልካን። ፍትወት እውን እኮ የብልካን። ኣብዚኣ ወዲ ሓማሴን ከይህሉ እሞ ገለ ጌጋ ከይዛረብ፣ ኣብዚኣ ኣስላማይ ከይህሉ ትብል እንተ ደኣ ኮይንካ፣ በቃ እሞ ምትእምማን ኣይተፈጥረን ኣብ ኤርትራዊ። እሞ ምትእምማን ዘይብሉ ሃገር ክትፈጥር ኣይትኽእልን ኢኻ። ዳትስ ዋይ ምትእምማን ስለ ዘይብሉ እዩ ኸዓ ሰብ ብኻላሽን ተኳሳቲሩ ኣብ ኤርትራ። ሕጂ ዝመርሐና ስኢንና ዘለና ማለት እዩ። ሕጂ እቶም ክመርሑና ዝግብኦምስ ኣብኦም ተቐቲሎም። ስለዚ እዞም ክልተ ኣሕዋትና ናይ ብሓቂ ሓያል ዝኾነ ስጉምቲ እዮም ወሲዶም። ናይ ብሓቂ ካብቲ ቅርጽና ዘይሓዝናዮ ዝያዳ ቅርጺ ዘትሕዘና፣ ብሕጂ ዝግበር ሰላማዊ ሰልፊ ከኣ ዝያዳ ቅርጹ ክሕዝ ከም ዝኽእል ገይሮምና ኣለዉ ማለት እዩ። ስለዚ ኢሳያስ እውን እኮ ብሓቂ ደኣ ወዮ ንሕና ዘይንሰምዕ ኮይንና ኢና እምበር፣ በቃ ኢሳያስ እኮ ነጊሩና እዩ፣ እታ ትኽክል። ንስኹም ኢኹም ንዓይ ትቃወሙኒ ዘለኹም፣ ርእስኹም ክኢልኩም ሰላማዊ ሰልፊ ውጹ ማለት እኮ እያ እታ ናይ ኢሳያስ እንድሕር ተኸታቲልኩማ። ከምኡ ክብለካ ኣይክእልን እዩ። ደቂ ኣከለጉዛይ በይንኹም ርእስኹም ወኪልኩም ተቃወሙኒ ኣይብለካን እዩ። እታ ዘረባ ግን ልክዕ ንሳ እያ ነይራ። በቃ ርእስኹም ክኢልኩም ንስኹም ኢኹም ትቃወሙኒ ዘለኹም፣ ካሊእ ደገፍተይ እዮም። በቃ ርእስኹም ክኢልኩም ተቃወሙ ማለት እያ። ኢሳያስ ይነግረካ እዩ ብተዘዋዋሪ መንገዲ። ይሕግዘካ እዩ እውን ሓደ ሓደ ግዜ። ፈትዩካ ኣይኮነን ዝሕግዘካ፣ ግን ንኻሊእ ዕላማ ክወቅዕ ክብል፣ ንኻሊእ ዕላማ ክብል ግን ንኣኻ ዝሕግዝ ቃላት ይዛረብ እዩ ወላ ኢሳያስ እውን። ስለዚ ብሕጂ ንገብሮ ሰላማዊ ሰልፊ ንሕና ወረዳና ወኪልና፣ ኣውራጃና ወኪልና ክንገብሮ ኣለና። ስለዚ ንሕና ንተጋሩ ንሕግዞ ሓገዝ እንተልዩ ኮይኑ ነብስና ወኪልና ንግበሮ። ደሓር ንተጋሩ ኣሕዋትና እውን ኮንፊዝና ጌርናዮም ዘለና። ኮንፊዝ። ገሊኦም ኣብ ጎንኹም ኣለዉ ኣለና ይብሉና፣ ገሊኦም ከኣነ ሃየኒ ይብሉና። ኣየነት እዮም እዞም ሰባት እውን ክብሉ ንሶም እውን ኮንፊዝ ኮይንዎም። ከምኡ እንተ ንገብር ነርና፣ ቅርጺ በውራጃ እንተ ንሕዝ ነርና፣ እዞም ሓደ ሓደ በዓል ኣብርሃ ካሳ ዝለኣኽዎም እውን ምነጸሩልና ነይሮም። እቶም ደቂ ዓድና እውን መለለናዮም እውን ነርና። መለለናዮም ንሕና እውን እቶም ኣሕዋትና ብንጹር። እዞም ጎራሓት ተመሲሎም፣ ያ ጎራሓት ተባሂሉለይ እንድዩ። ኤርትራዊ ካብ ፖለቲካ ናጻ እየ። በቃ ሕጂ እዙይ ፈላጥ እዩ በቃ ኤርትራዊ። በቃ ውሃ ዘበለ ፍልጠት ይውንን ማለት እዩ። ሓደ ኤርትራዊ ደፈና እስኪ ኣኽበጃኻ ኢልናካ፣ ደፈና እንዶ ምእላይ እንጀራ ኢና ዘለና፣ ደፉና እንዶ ፖለቲካ እናበልኩም ኣይተሕምሙና እንተኢልካ፣ በቃ ወዲኤ እዩ ዝብለካ ዘሎ። ሕጂ እሱ ወዲኡ ፍልጠት በቃ እቲ ናይ መወዳእታ ዓለም በፂሐዮ እዩ ዝብለካ ዘሎ በተሓሳስባኡ። በቃ ደፎም በዓል ድራር ዝብልዎ ኣለዉ፣ ዓያሹ ስቕ ኢሎም በቃ ፖለቲካ ጥራይ እዮም ክዛረቡ ዝውዕሉ። በቃ እዚ ንነብሱ ፈላጥ እዩ ዝገብራ በቃ። ስለዚ ቢዝነስ ብዘይ ፖለቲካ ትርጉም የብሉን። ኩሉ ኣብ ትሕቲ መንግስቲ እንድዩ። መንግስቲ ከዓ ካብ ፖለቲካ ዘይኮነ ዝወፅእ። ሕጂ እዚ ተጎሪሕለይ ተባሂሉ እዩ። በቃ ንኡ ጎራሕ እዩ። ሕጂ ንሱ ካብ ፖለቲካ ናፃ እዩ። በቲ ንሱ ካብ ፖለቲካ ናፃ ዝኾነ ግን ንደቁ ግን ኣብ ዓዘቕቲ ከእቱ ይኽእል እዩ። ሕጂ ተጋሩ ኣሕዋትና ዝሓልፍዎ ዘለዉ ሽግር፣ ዝረኽብዎ ዘለዉ ጸበባ እኮ ቅድሚ 10 ዓመት ክውዳእ ዝግብኦ እኮ እዩ ነይሩ። ቅድሚ 10 ዓመት ማለት እዩ። ሕጂ ብዛዕባ ነብስኻ ጥራይ ንስኻ ንፖለቲካ ከተሽክዖ ትኽእል ኢኻ። በቲ ንስኻ ንፖለቲካ ኣሽኪዐዮ ትብል ዘለኻ ግን ምናልባት ደቅኻ ግዳይ ክኾኑ ይኽእሉ እዮም በቲ ንስኻ ዝኸድካዮ መንገዲ። ስለዚ ኣብ ከምዚ እውን ቢዝነስ ክትዋሳእ ትኽእል ኢኻ። ግን እቲ ንስኻ ቢዝነስ ጌርካ ካብ ፖለቲካ ናፃ እናበልካ ካብ ፖለቲካ ተኸዊልካ ኣብ ቢዝነስ ጥራይ እንተ ደኣ ኮይንካ እቲ ዝኣከብካዮ ገንዘብ ፊንታኡ ሎጊሙ ዘይክእል ኮነረል ምንዝዕ ኣቢሉ ይወስዶ። ዓፋፍ ኢሉ ንኣኻ በታ ሒዝዋ ዘሎ ሽጉጥ፣ በታ ሒዝዋ ዘሎ ካላሽን ገይሩ ማለት እዩ። ምክንያቱ ኣብቲ ፖለቲካ የፀናሕካ ንስኻ። ስለዚ እዚ ኣሎ እቲ ቀንዲ ፀገም ማለት እዩ። ስለዚ ንኣኻ ዘየኽብር ፖለቲካ፣ ስለዚ ኩሉ ግዜ ገንዘብካ ክዕቀብ እንተኾይኑ፣ ታሪክካ ክዕቀብ እንተኾይኑ፣ ኣብቲ ፖለቲካ ክትዋሳእ ክትክእል ኣለካ። ሕጂ ግን ፖለቲካስ ቀሪቦሞ ዘይፈልጡ ሰባት ኣብ ኤርትራውያን እንተሪእኹሞም ፖለቲካ ኤሌክትሪክ እዮም ዝብሉኻ። ኤሌክትሪክስ እንተ ሒዝካዮ ደይኮነ ዝሕዘካ። ጠቕላላ እኮ ኣብ ፖለቲካ ዘይተሳተፉ ሰባትስ ፖለቲካ ግደፈና ኤሌክትሪክ እዩ። ብፍላይ ኣብ ሽመልባ እዋይ እዛ ቋንቋ እዚኣ ከም ሕሱም እዮም ኣድሚፆማ እዚኣ። ፖለቲካ ኤሌክትሪክ እዩ ይብሉኻ። ዋ፣ ዓለም ብፖለቲካ እያ ትመሓደር ዘላ። እዛ ዓዲ ዘለኻዮ ወፃኢ ብፖለቲካ እዩ ዝመሓደር። ግን ካብቶም ፖለቲካ ዝኣተውስ ፖለቲካ ዘይኣተው ሰባት ፖለቲካ ኤሌክትሪክ ይብሉኻ። ብኸምዚ ገይሮም ኣብ ሽመልባ ክንደይ መንእሰያት እዮም ለይዝ ገይሮሞ። በቃ ንክንደይ መንእሰያት እዮም ኣብ ፖለቲካ ሃካይ ከም ዝኸውን ገይሮሞ። ስለዚ ንሕና ውሃ ዘበለ ፖለቲካ ስለ ንውንን፣ ውሃ ዘበለ ፍልጠት ስለ ንውንን ኣይኮናን። በዓል ኣነ ዘቃልሰና ዘሎ ልዕሊ ኩሉ ንሕን ሓቦን እዩ። ወፅዓ እዩ ኸዓ ልዕሊ ኩሉ፣ ወፅዓ እዩ። ወፅዓና ክንሓብስ ነፍስና ኣይገበረልናን፣ ካሊእ ኣይኮነን። ስለዚ እቲ መብዛሕትኡ ወዲ ኣከለ ጉዛይ ዳውን ዳውን ኢሳያስ ዝብል እቲ ወፅዓ እዩ። ወፅዓኡስ ክሓብእ እቲ ባህሉ ኣየፍቅደሉን። ወፅዓኡ ክሓብእሲ እቲ ባህሉ ኣየፍቅደሉን እዩ። ገሊኣ እኮ ኮሎ ግዜ እያ ትፀንት ዘላ፣ ኮሎ ግዜ እዮም ዝስደዱ ዘለዉ ትብል እኮ ነይራ ክንደይ ኤርትራዊ። እዛ ከምኡ ክትብል ትውዕል ነበረት፣ ግን ደቃ ኣበይ ኣለዉ ሕጂ? ኣበይ ኣለዉ ደቃ ኣብዚ ሰዓት እዚ? ኣበይ ኣለዉ? ስለዚ ንሕና ኢሳያስ ንእከለ ወለዶ ይዕቅቦም ኣሎ፣ ንእከለ ውራጃ ወለዶኦም ይዕቅቦ ኣሎ ኢልና ኣይንፈልጥና። ኢሳያስ ሪጋ ይሰርዐካ፣ ሪጋ ንቕድም ክጠፍእ ዝግብኦ ንቕድም የጥፍኦ። ነቲ ሓደ ከዓ ሪጋ እዩ ዝሰርዖ እምበር ከጥፍኦ ምዃኑሲ ብኢሳያስ ዝመሓር ኤርትራዊ የለን ካብ ንብል ክንደይ ዓመታት ኮይኑ። ሕጂ እንተስ መውፅኢ ዝሰኣነት፣ እንተስ ንኢሳያስ ከም ኣምላኽ ዘምለኸት ኣበይ ወሲዱ የጥፍኣ ኣሎ ግን ንርኢ ኣለና ሕጂ ማለት እዩ። ትማሊ ግን ብዙሕ ሰብ ኣከለ ጉዛይ ኣይግደፍዎም ደሓነ፣ እዞም ንመራሒና ዳር ኣብሊዖሞሞ ዘለዉ፣ መራሒና ምስራሕ ከሊኦሞ ዘለዉ፣ ኣታ እዚ ሰብኣይ በይኑ እንድዩ ኮይኑ ዘሎ፣ በይኑ እንድዩ ኮይኑ፣ ኣህ እዞም ኣከለ ጉዛይ ኣግዲዖሞ፣ እዞም ከዳዓት ትብል ዝነበረት ሰብ ሕጂ ደቃ ኣበይ ይጠፍኡ ኣለዉ እስኪ? ንሕና ግን ነቲ ጥፍኣቶም ኣይንምነና። ኩሉ እንድዩ ዝጠፍእ ዘሎ። እቶም ናይ ኤርትራ ሰራዊትስ ካብ ኩሉ እንድዮም፣ ግን ፈላሊና ከዓ ከነቐምጦ ንኽእልና ማለት እዩ። ስለዚ ንሕና ብምቅዋምና እዩ ወፅዓ ወሪድና እኮ ብኤርትራ። ንሕና ኢሳያስ ኮነ ኣና ብምቅዋምና እዩ ፀሊእና እምበር ብዓለትና እኮ ይፀልእና። እንታይ ካብ ናህና ዝበልፅ ዓለት ኣለዎ እሞ ዓለትና ክፀልእ? ዓለትና እንተዝፀልእ ነይሩ እውን እኮ ጓልና ኣይምተመርዐወን። ስለዚ ንሕና ንኢሳያስ ስለ ንቃወም እዮም ዝፀሊእና። ስለ ንቃወሞ እዩ ንኣና ፀሊእና እምበር ብዓለትና ኣይኮነ፣ ብቆርበትና ኣይኮነን፣ ብዝኾነ ኣይኮነ። ስለዚ እዚአ ክብል ዝደሊ፣ ስለዚ ደጊመይ ነዞም ክልተ ተባዓት ኣሕዋትና ከመስግኖም ይደሊ። ወይ ይከታተሉኒ እንተልዮም፣ እንተዘይተኸታቲሎምኒ ከዓ ክከታተልዎ ምዃኖም ይፈልጥ እየ። ስለዚ እንተ ደኣ እቲ ግዜ ተኸኣኢሉለይ እውን ክዕድሞም ክፍትን እየ ማለት እዩ። ስለዚ በዚ ኣጋጣሚ እዚ ከመስግኖም ይደሊ። ናይ ተባዓት ተባዓት ምዃኖም ክገልጽ ይደሊ። ናይ ብሓቂ ንሕና እውን ክንበጽሖ ዘይከኣልና ብስም ኤርትራውያን ኢና ሰላማዊ ሰልፊ ክንገብር ጸኒሕና። ኣብ ዴንቨርና ንነብር። ኣብ ዴንቨር ሽዱሽተ ሰላማዊ ሰልፊ ዝተገብረ፣ ኣብኡ ዝወጻእና ሰባት መንና ንፈልጥና፣ ግን ኩሉ ብስም ኤርትራዊ እዩ ተጸዊዑ ዝጽዋዕ ዘሎ እውን። ስለዚ ነዚ እዞም ክቡራት ኣሕዋትና ደሓን ይእተው ጥሒሶሞ ኣለዉ እሞ፣ ብሕጂ ንዝመጽእ ክንጥሕሶ ክንክእል ኣለና። ነግ ፈረግ ዝበሃል የለን። ሕጂ ዝኣክል ዓመታት፣ ዝኣክል ዓመታት፣ ዝኣክል ልዕሊ ዓቐን ዓመታት ኢና ኤርትራዊ ከይቕየም፣ ኤርትራዊ ከይኹሪ እናበልና ተጓዒዝና። ስለዚ ሕጂ ግን ኣፍንጭኡ ይንከስ ንበሎ። ኣፍንጫኻ ንኸስ ንበሎ። ስለዚ እንድሕር ደቂ ኣኮሎ ጉዛይ ኩልና ኣብታ ኣኮሎ ጉዛይ እምኒ ኩርናዕ እንድሕር ኣኮሎ ጉዛይ ኢልና ንብዙሕ ፖለቲካ ክንቅይር ንኽእል ኢና። ነቲ ናይ ኤርትራ ፖለቲካ እውን ከነዕርዮ ንኽእል ኢና። እቲ ናይ ኤርትራ ክዕረ ይኽእል እዩ። እቲ ምስ ትግራይ ንደልዮ ዝምድና ክዕረ ይከኣል እዩ። ስለዚ እቲ ወዲ ኣኮሎ ጉዛይ ፋሕ ኢልካ ናይ ምቅዋም ንሱ እዩ ነቲ ፖለቲካ እውን ድውያን ገይርዎ ዘሎ ማለት እዩ። ስለዚ ንሱ ኣብ ሓደ ዘይምምፃእ እዩ ማለት እዩ። ስለዚ ንሱ ኣብ ሓደ እንተዝመፅእ እውን ናይቶም ካልኦት ኣውራጃታት እውን ብንፁር ምርኣናዮ ነርና ማለት እዩ። ነቲ ሓደ ውሪግሪግ ዝብለና ማለት እዩ። ሓደ ሓደ ኣሎ ውሪግሪግ ዝብለካ፣ ንኡ እውን ግልህ ምበለልና ነይሩ ማለት እዩ። ስለዚ ንዓለም እውን በዚ ፍለጥና እንተንብላ ነርና። ወይለ ኣንታ ይኸዱ ኣለዉ፣ ዋ፣ ክንደይ ግዜ ቤዝመንት ክንእከብ፣ ኧረ ሎምስ ንውፃእ ምበሉ ነይሮም። 40 ዓመት ኣብ ቤዝመንት ተኣኪብና። እወ፣ እሞ ኸይዶም፣ በቃ፣ ኮሎ ጉዛይ ንዲሲ ኣትዮም፣ ንሎንደን ኣትዮም ናብታ ቤት ፅሕፈት። እወ፣ ምንውፃእ ምበሉ ነይሮም። ሃየ ወከልትና ንስደድ። ባይቶኹም ስደዱ፣ ወከልትኹም ስደዱ፣ ወከልትና ንስደድ ምበሉ ነይሮም። ስለዚ ነቲ ናይ ኤርትራ ፖለቲካ ደቂ ኣኮሎ ጉዛይ ኣብ ሓደ እንተንመፅእ ቅርፂ መትሐዝናዮ ነይርና። ነዞም በዓል ኣብርሃ ካሳ ዝለኣኽዎም እናወቃዕኻ ቅርፂ እንተንሕዝ እየ ዝብለኩም ኩልና ማለት እዩ። ካብቲ ሙስሊምነት እንተንወፅእ፣ ካብቲ ኣውራጃውያን ከይብሉና፣ ትሕቲ ሃገራውያን ከይብሉና፣ ካብዚ ወፂና ኣብ ሓደ እንተንመፅእ ነዚ ናይ ኤርትራ ፖለቲካ እውን ቅርፂ መትሓዝናዮ። ምኽሪ እውን ምረኸብና ካብቶም ዓበይቲ መራሕቲ እውን በዓል ዚንዚን ካብ ኮነ እንታይ ክንሕግዘኩም እውን ምመፀ ነይሩ። ስለዚ ናብ እንታይ ምግበር ናብቲ ኤርትራዊ ምመፀ ነይሩ። ሕጂ ግን እንታይ ገደሰና ይብሉኻ ኣለዉ። ግደፍዎም እንዶ ገንዘቦም የጥፍኡ፣ ግደፍዎም እንዶ ኣእምሮኦም የጥፍኡ እዮም ክብሉኻ ዝውዕሉ ዘለዉ ኣብ ቤዝመንት ኮይኖም። ሓደ ሚድያ ይሰዱልካ፣ ገንዘብካ ይወስዱ። ሓደ ሓሙሽተ ሰብ፣ ሓደ 10 ሰብ ይመፁ። ኣለዉ እንድዮም ምሳና ይብሉ። ኣለዉ እንድዮም ምሳና ንብል። ኣብኡ ንኣኻ 10 ቅርሺ ይቡኻ ወይ 25 ቅርሺ ይቡኻ። ኣብቲ ንኣውራጃኦም ግን ኣማኢት እዮም ዘዋፅኡ፣ ኣሽሓት እዮም ዘዋፅኡ። ስለዚ ንሶም እውን ካብ ቤዝመንት ክወፁ እንተ ደኣ ኮይኖም፣ እቲ ናህና ቅርፂ እዩ ከውፅኦም ዝኽእል። ስለዚ እዞም ክልተ ኣሕዋትና ዝወሰድዎ ስጉምቲ ንኤርትራውያን ልክዑ ኣጉሪዕዎም እዩ። ኣጉሪዖም ገፍ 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 ኢሎም፣ ከምዚ ሕማም ዓይነ ተባርያ ዝሓዞምሲ ገፍ ገፍ ኢሎም፣ ገሊኦምስ ብጣዕሚ ገፍ ገፍ ኢሎም። እዚ ርኡይ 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 ዝረኣናዮ በለፂ ማለት እዩ። ርኡይ ኢና መዝመዛ ርኢና። ገፍ ገፍ ኢሎም ከምዚ ዓይነ ተባርያ ዝሓዞም ኣጉሪዖም፣ ብዙሓት ኣጉሪዖም። ደቂ መታሕት ተኣኪቦም ግን ዘጉርዖ ሰብ የለን። ደቂ ቢለን ማሕበር ገይሮም ናብቲ ኣሕዋትና ዘለውዎ ላስታ ከይድና ርኢና መፂና ጥዑይ ዓዲ እዩ ዘለና ኢሎም። ምንም ዝተዛረቦም የለን። ስለዚ ኣብቲ ኣኮሎ ጉዛይ ክመፅእ ከሎ ግን ኤርትራውያን እንታይ እዮም? ከምዚ ኤፒሊፕሲ ዝሓዞም ገፍ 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 እዮም ዝብሉ። ስለዚ ከምኡ መበሊኦም ክንዮ ንሕና ዝበፃሕናዮ ዝበፅሕዎ ነገር ኣለዎም ኣብቲ ወዲ ኣኮሎ ጉዛይ። ንሕና ዘይበፃሕናዮስ ንሶም ዝበፅሕዎ ኣብቲ ቤዝመንት ዝዛተይሉ ማለት እኮ እዩ። ንሕና ዘይንፈልጦሲ ኣብቲ ቤዝመንት ኣብቲ ብሕቡእ ተኣኪቦም ዝሰርሕዎ ኣብኡ ዝዛተይሉ ማለት እኮ እዩ። ንሕና ዘይበፃሕናዮ። ጸጋናስ ንሕናሲ፣ እቲ ንሕና ዘይፈለጥናዮ ጸጋና፣ እቲ ንሕና ዘይፈለጥናዮ ኣቀማምጣና፣ ንሶም ግን በጺሖሞ፣ ቅድመናስ ሓሊፎምስ ንሕና ኣበይ ቦታ ተቐሚጥና ኣለና? እንታይ ጸጋ ኣለና? በውራጃ እንተ ተጠርኒፍና፣ በውራጃ እንተ ደኣ ተወዲብናሲ፣ እንታይ ጸጋ ከም ዘለናስ ንሕና ዘይፈለጥናዮስ ንሶም ግን ፈሊጦሞ፣ ቅድመና ሓሊፎም ኣለዉ። ምኽንያቱ እንታይ ደኣ እሞ ዘጉርዕ ኣለዎም ደኣ? ደቂ መታሕት ክእከቡ ዘይተጉርዕ እንተኾይንካ፣ ዓፋር ክእከቡ ዘይተጉርዕ እንተኾይንካ፣ ኩናማ ክእከቡ ዘይተጉርዕ እንተኾይንካ፣ ደቂ ሓማሴን፣ ግንባር ደቀባት ሓማሴን ኢሎም ክእከቡ ከለዉ ዘይተጉርዕ እንተኾይንካ፣ ደቂ ሰራየ ክሳብ 1 ሚልዮንን ገለን ባጀት ኣለና፣ ብስም ሳንጆርጆ ዝተኣከብና ኢና ክብሉ ከለዉ ዘይተጉርዕ። ዋ፣ ኣኮለጉዛይ ክእከቡ ከለዉ ተጉርዕ እንተኾንካ፣ ንሕና ዘይበጻሕናዮ ንሶም ዝበጽሕዎ ጸጋ ኣሎ በኮለጉዛይ ኢና ንብል ዘለና። ስለዚ እዞም ክልተ ኣሕዋትና፣ ዓብዪ ዝኾነ መስዋእቲ ከፊሎም ኣለዉ። ብዙሕ ታህዲታት እውን ሰሚዕና። እቲ ታህዲድ ስቕ ኢሉ ትርጉም የብሉን። ሓንቲ ጓል ኣንስተይቲ፣ ኣነ ይብለኩም ኣለኹ፣ ሓንቲ ጓል ኣንስተይቲ፣ ሓደ ወዲ ተባዕታይ፣ ወዲ ኣኮለጉዛይ፣ ብዝኾነ ወዲ ካሊእ ኣውራጃ፣ ብዝኾነ ወዲ ካሊእ ብሄር ጥራይ ይወቃዕ። ከመይ ክትከውን እያ እዛ ዓለም ክንሪኣ ኢና ማለት እዩ። ከመይ ከም ትኸውን ማለት እዩ። ስቕ ኢልካ ሃዲድካ ሃዲድካ ይኮ ይግበርዋ ዳ። ኮለጉዛይ ብምባል፣ ኮለጉዛይ ክንጥርነፍና ብምባል፣ ወዲ ኮለጉዛይ ዝውቃዕ እንተልዩ ክንሪኦ ኢና። ግን ኣይገብሩን እዮም። ታህዲድ ግን፣ ብዙሕ ታህዲድ ግን ሰሚዕና ማለት እዩ። ግን እቶም ሰባት ግን ብኩሉ ዝገጥሙ ሰባት እዮም እውን፣ ብኩሉ ተዘይገጠሙ ከዓ ኣብ ጎኖም ዝኾነ ሰብ ኣሎ። ግን ብኩሉ ክገጥሙ ዝኽእሉ እዮም። ብጉልበት ክገጥሙ ዝኽእሉ እዮም፣ ብዘረባ ክገጥሙ ዝኽእሉ እዮም። ንሳቶም እውን ቀለልቲ መንእሰያት ኣይኮኑን ማለት እዩ። ግን ከምኡ እቲ ኤርትራዊ ይህድድ እዩ በቃ። ታህዲድ ናቱ እዩ። ብኦንላይን ዘይተቐትለ ወዲ ኣኮለጉዛይ የለን። ድራር ቀደም ተቐቲሉ እዩ ብኦንላይን። ቀቲሎሞ። ኣጋእዝያን እንተተዓዊትና ድራር ክትርሸን ኢኻ። ክንደይ ሰብ እዩ ተረሽኑ በዞም ኣጋእዝያን? ተስፋጽዮን ዘይረሸኖ ወዲ ኣኮለጉዛይ የለን። ተስፋጽዮን ንኹልና ንደቂ ኣኮለጉዛይ ረሽንና እዩ። ብኦንላይን በዚ ኣፍ ማለት እዩ ረሽንና እዩ። ስለዚ ብዙሓት ደቂ ኣኮለጉዛይ ብኦንላይን ተረሽንና ኢና። ኣብዚኣ መጺኡ ግን ይምጻእ። እዛ መዕጾ ወላ ኣነ እታ ላክ ክኸፍታ ይኽእል እየ። ወይ ይቕድመኒ ወይ ይቕድሞ። ሓድያ እያ ማለት እዩ። ስለዚ ብኦንላይን ምፍካር፣ ብኦንላይን፣ ስለዚ እሞ ክቡራት ኣሕዋት፣ ሎማዓንቲ፣ ናይዞም ዝበልኩኹም፣ ኖ፣ ኖ፣ ነዊሕ ተዛሪበ እየ። ልዕሊ ዓቐን ስለ ዝተዛረብኩ፣ ክቡራት ኣሕዋት፣ ሕጂ ኣየብልን እየ። እዳ ኮይና እዚኣ ኸዓ ኣብያ ደኣ ሕጂ። ስለዚ፣ ሓንቲ ደርፊ ንህይወት ተጋሩ ከመይ ከም ዝነበረ፣ እስኪ እቲ ቅድም ዝነበረ ህይወት ከመይ ከም ዝነበረ፣ ኣብቲ ስነ ጥበብ ይኹን ኣብቲ ንትግራይ ንምህናጽ ብዝኾነ መንገዲ፣ ኣብዚ ቅድሚ 4 ወርሒ፣ ተጋሩ ናይ ብሓቂ ብፍላይ ኣብ ስነ ጥበብ ኣብ ኩሉ እዮም፣ ንኩሉ ትግራይ ንኽሃንጹ ብኩሉ መንገዲ እዮም ነይሮም። ናይ ብሓቂ ከዓ እቲ ደርፊ ናይ ተጋሩ፣ ብጣዕሚ ከመይ ንሰምዖ ነርና። ናብ ሓንቲ ሓብትና እስኪ ወደይ ዕድል ክህቦ ኣብዚ እንድሕር ረኺበዮ። ኖ፣ ኖ፣ ኣብያ ኣላ እዛ ቴሌፎን እያ። ኖ፣ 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 ኖ። ኣብዚ ሙሉእ ስለ ዘለኻ ኣብዚ ክስታይ ኣይገበርኩኻን ዘለኹ። ኣይመጸለይን እቲ ሽምካ። ብዝኾነ ኣነ ክስታይ ኣይገበርኩን፣ እቲ ግዜ እውን ነዊሕኒ ስለ ዘሎ፣ ሶሪ። እንታይ ጌርካኒ ትብሎ ዝገበርኩ። እንታይ ጌርካኒ ትብሎ ዝገበርኩዎ። ኣብኒ ኣሎ ተስፋኦም፣ ክዋኒ ኣብኒ ኣሎ ክስታይካ ክመጸለይ ኣይከኣለን። እንታይ ከም ትብል ኣይፈለጥኩን፣ ግን ኣብኒ ኣሎ ክሰርሐለይ ኣይከኣለን እቲ ናትካ ስም። ያ፣ ኣብይ ኣሎ እንታይ ከም ምዃኑ። ኣድ ኢለካ ኣለኹ፣ ግን ኣብይ ኣሎ ክሰርሕ ኣይከኣለን እንታይ ከም ምዃኑ። Good grammar and spelling are important. ዝኾነ ደኣ እዛ ደርፊ ከጠፊኣና ደኣ። እዚኣ ነስምዐኩም ኢልና ነይርና መወዳእታ። ኮይኑ ጠፊእና ደኣ። ነቲ ህይወት ናይ ቅድምና ክንዝክር ኢልና ነይርና እሞ። ኦኬ። ነቲ ህይወት ናይ ቅድም ከዘኻኽረኩም ደልየ፣ ነቲ ህይወት ናይ ተጋሩ ዝነበረ ቅድሚ 4 ወርሒ ሓንቲ ደርፊ። በዚኣ ክንዓጽዋ ናታ መደብ። ብጣዕሚ እየ ዝፈትዋ ክገርመኩም። እቲ ህይወት ከመይ ከም ዝነበረ ክትርእይዎ። መዘኻኸሪ። ትብለኒ እምነት ወለደ፣ ኦ ትብለኒ በቃ ገዲደ፣ ኣይ፣ ከምቲ ንዓኻ ዘብለካ የብለን። ኣይ፣ ከምቲ ንዓኻ ዘብለካ የብለን። ደስ ኢለካ ህልም ትብል ዘውዲ፣ ንዓይ ናይ ኣይትከወል ዓይኒ። ምስ ሰዓምኩኻ ህልም ትብል ዘውዲ፣ ንዓይ ናይ ኣይትከወል ዓይኒ። የብለኒ ለኣነ፣ የብለኒ መመሊሱ ንዓኻ ዘብል ሒዙኒ። የብለኒ ለኣነ፣ የብለኒ ደጋጊሙ ኣመና ጀሃየኒ። ደሰስ፣ ደሰስ፣ ኣይ፣ ከምቲ ንዓኻ ዘብለካ የብለኒ፣ የብለኒ ኣነ። ተስኢነካ ህልም ትብል ዘውዲ፣ ንዓይ ናይ ኣይትከወል ዓይኒ። ምስ ሰዓምኩኻ ህልም ትብል ዘውዲ፣ ንዓይ ናይ ኣይትከወል ዓይኒ። የብለኒ ለኣነ፣ የብለኒ መመሊሱ ንዓኻ ዘብል ሒዙኒ። የብለኒ ለኣነ፣ የብለኒ ደጋጊሙ ኣመና ጀሃየኒ። ደሰስ፣ ደሰስ፣ ኣንታ ኢለየ ኣነ ፈዚዘ፣ ብጥዑመካ ክተሳሰር። ኣንታ ኢለየ ድላይ ወለዶ፣ ንዓኻ ሒዘየ ኩሉ ዝኹኑ። ከምቲ ንዓኻ ዘብለካ የብለኒ፣ የብለኒ። ኣይ፣ ከምቲ ንዓኻ ዘብለካ የብለኒ፣ የብለኒ ኣነ። ኦኬ፣ እሞ በዚኣ ክንፋነወኩምና፣ እታ ደርፈይ ትምኖን እያ። እቲ ህይወት ናይ ትማሊ ዝነበረ ናይ ብሓቂ ተስፋ ዝነበሮ ህይወት እዩ። ኣብ ኩሉ ጽቡቕ ዝኾነ እዩ ዝግስግስ ነይሩ። ስለዚ ኣብ ዘዘለናዮ ሰላም፣ ኣብ ዘዘለናዮ ፍቕሪ፣ ኣብ ዘዘለናዮ ስኒት፣ ካሊእ ግዜ ብኻሊእ ኣርእስቲ ክንመጽእ ኢና። ከምቲ ኩሉ ግዜ ግን ኣነ ከም ናይ ኣውራጃ ተቓላሳይ፣ እቲ ጉዳይ ናይ ትግራይ ከዓ ጎሲኻ ዘይሕለፍ እዩ። ግን ኩሉ በበርእስቱ ክንዛረበሉ ስለ ዝደለኹ ተዘይኮይነ፣ እቲ ጉዳይ ትግራይ ከዓ ብዓብዩ ጉዳይና ስለ ዝኾነ፣ ጉዳይ ናይ መንነት፣ ጉዳይ ናይ ወለዶ ናይ ምቕጻል ቃልሲ እውን ይካየድ ስለ ዘሎ፣ እዚ እውን ነቕ ዘይብል መርገጺና ስለ ዝኾነ፣ ኣብኡ እውን ኣለና ማለት እዩ። ኩሉ ግዜ ኣለና። ብዓቕምና እቲ ክንገብሮ ዝግበአና ክንገብርና ማለት እዩ። ንገብር እውን ኣለና በቲ ዓቕምና፣ ከከም ዘለኻዮ ቦታ ኢኻ ትገብር ማለት እዩ። ስለዚ ግን ናይ ሎማዓንቲ ግን ናይዞም ክልተ ጀጋኑ ኣሕዋተይ ወይ ተባዓት ኣሕዋተይ ንኦም ንምምጓስ ወይ ከዓ ነቲ ንሶም ዘካየድዎ ውዕሎ ከም ናይ ወዲ ኮሎጉዛይ፣ ከም ወዲ ኮሎጉዛይ ተቓላሳይ ከዓ ንኡ ዝያዳ ሎማዓንቲ ኣትየ። እንተዘይኮይኑ እቲ ጉዳይ ናይ ትግራይ ጎሲኻ ዝሕለፍ፣ ናይ ብሓቂ ከዓ እዋናዊ ጉዳይ እውን ንሱ እዩ ግን ኣብ ብዙሕ ሩማት፣ ኣብ ብዙሕ ጉሩባት ምስ ሰባት ሓሳብ ንሓሳብ እናተለዋወጥና ንሰርሐሉ ዘለና ጉዳይ እዩ። ኩሉ ሰብ ከዓ ብዓቕሙ ይሰርሕ ኣሎ። እንኳን ወዲ ኣከለጉዛይ እንኳን እቲ ኤርትራውስ እቲ ዓለም እውን ኣብኡ ኣድሂቡ ይሰርሕ ስለ ዘሎ፣ ስለዚ ሓደ ትግራዋይ ከምዚ ኢልኒ፣ ሓንቲ ትግረወይቲ ከምዚ ኢላትኒ ኢልና ኣብኡ ወደብኡ ከዓ ክንዕንቀፍ የብልናን ማለት እዩ። ምናልባት ንሶም ዕላማ እውን ይህልዎም ይኸውን እዩ፣ ውልቀ ሰባት እዮም። ስለዚ ኣብኦም ኣቢልና ክስታይ ክንገብር የብልናን። ብኦም ተስፋ ቆሪፅና፣ ልዕሊ ኩሉ ንተጋሩ ንምስጋና ኢልና ኣይኮንናን ንሰርሖ፣ ንዕላማ ተባሂሉ እዩ ዝስራሕ ዘሎ። ብሓቂ ከዓ ንዕላማ ኢና ንሰርሖ ዘለና። ስለዚ እዚ ክኸውን ኣለዎ። ናይ ሎማዓንቲ መደበይ ኣብዚ ክዓፅየ እየ። ስለዚ ናይ ሎማዓንቲ ብዛዕባ ኣከለጉዛይ ዝረኣየ ስለ ዝኾነ፣ ከምቲ ኩሉ ግዜ ንብሎ ክንድቅስ ክንትስእ ኣከለጉዛይ ኣይንረስዕ እዩ። ስለዚ እቲ ናይ ኣከለጉዛይ ቅርፂ እንተሒዙ ምስ ኤርትራውያን ይኹን ምስ ተጋሩ ኣሕዋትና እውን ሓደ ቅርፂ ንክንሕዝ ዘቐምጠና ስለ ዝኾነ፣ እቶም ደቂ ኣከለጉዛይ ክንድቅስ ክንትስእ ኣከለጉዛይ ኣይንረስዕ ክንብል ኣለና። ስለዚ ደጊመ የቐንየለይ። Thank you, thank you፣ የቐንየለይ።